ተፈታዊ ጎን። ኣለኹ ዶ? ሕጂ መጺኻ ኣለኹ ዶ? ኣለኻ። ጎን፣ ሰምዓካ ኣለኹ። ሰምዓካ ኣለኹ። ምጉዝጓዝ ዘድሊ ማይካ መስለኒ። እስከ ተፈታዊ ትሰምዕዎ ተለኹም እስከ ንዓባ ደይ ትሰምዕዎ ኣለኹም ዶ ክቡራት ኣሕዋት? ኦኬ፣ ተፈታዊ የለኻን፣ ንዓይ ትሰምዑኒ የለኹምን። ኣነ ከማን ኣለኹ ተኾይነ እሞ ምልክት ሃቡኒ። ኣስመራ ታይም እንድሕር ዘየለኻ፣ እስከ ዓንተወይ ዝወደቕኩም ነርኩም ክልተ ሰባት፣ ማይ በላን ኣቡ ሳራን። ኣቡ ሳራ እስከ ፈትና ናትካ፣ ቅድሚ ማይ በላ ኢኻ ወዲቕካ ዓንተወይ። ኦኬ፣ ይስማዕ ዶ ኣሎ? ይስማዕ ኣለኹ? ኦኬ፣ ታንክ ዩ። ሰላም ሰላም ኣጋይሽና፣ ብጣዕሚ ዘሐጉስ እዩ። ኩሉ ግዜ ሓሳባትካ ምሃብ ጽቡቕ እዩ። ኣነ ኣብታ ናይ ኮንፈረንስ ሓንቲ ሕቶ ኣለሃኒ። ኣብ ርእሲኡ ከዓ ገለ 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 ተጋራጫዊ ዝኾነ ተሓሳስባ ወይ እንታይ ሽምታት ዝግለጽ ኮይኑ ተራእዩና። ኣነ ቀዳማይ ነገር እቲ ኮንፈረንስ ትብልዎ ዘለኹም በተን ሓሙሽተ ነጥብታት እዚኣተን እንተ ደኣ ዘይኣምን ኮይኑ ኣብቲ ኮንፈረንስ ክካፈል ይኽእል እዩ። ግና እውን ኮንዲሽን ዘይኮነሲ እንተ ደኣ እውን በብሓደ ክንሓቶ ስለ ዘይንኽእል እንተ ደኣ ክካፈል ኢሉ እውን ክካፈል ይኽእል እዩ ዝብል እዩ። ስለዚ ኣነ እቲ ኮንፈረንስ ንምንታይ እዩ? እቲ ኮንፈረንስ ውድባት ይኹን ሓሳብ ዘለዎም ሰባት ዘቕርብሉ እሞ ኣብ ሓደ ሪዞሉሽን በፂሑ ሓደ ውሳኔታት ዘውፅእ ድዩስ ወይስ ጥራሕ ሰማዒ ኮይኑ እቲ ህዝቢ ክኸይድ እዩ? እዚ ትንታን እዩ። ስለምንታይ እንተ ደኣ ዝኾነ ሃባ ወደባ ክመፅእ ኮይኑ ኣብኡ ከምዚ ዕዳጋ ኮይኑ እንታይ እዩ ክመስል? ኣብ ክንዲ ናይ ኮንፈረንስ ሙዚቃ ዘይብሉ ፌስቲቫል እዩ ክመስል። ዝተረፈ እቲ እንታይ ይብል፣ እንታይ ትብሉ ንስኹም? ዝኾነ ኣባል ክኸውን ይኽእል ወይ ዝኾነ ክንሰምዖ ንኽእል ኢና። ግና ኣብዘን ነጥብታት እዚአን እንተ ደኣ ዘይኣምን ኮይኑ ኣባል ክኸውን ይኽእል እዩ። ወርሓዊ ውፅኢት ዝኸፍል ከዓኒ ስሩዕ ኣባል ክኸውን እዩ ትብሉ። ሕጂ ኣነ ኣብዚ እንታይ ሽሙ ኣደናጋሪ ንኻልኦት ሓሳባት ከቕርቡ ከለዉ ከም ገላሊ ሓሳባት ኮይኑ ይረአ። ኣብቲ ናትኩም ላኪን ከም ቁሚቲ ባሚቲ ጌርኩም ትቕበልዎ። እዚ ካልኣይ እዚ ይኣክል ዝብል ነጥቢ ከም እስኹም ዝገበርኩሞ ቅድሚኡ ትገብሮ ከም ዝነበርኩም ብኣኹም ከም ዝተጀመረ ጌርኩም ትገልፅዎ። ዋይ እቲ ኩነታት ዘምፅኦ እቲ ህዝቢ ይኣክል ነዚ ግፍዐኛ ዝብል እዩ። እስኹም ኣብ ዘቕረብኩሞ ግና ፕረሲደንት ኢሳያስ እሱራትና ኣውፃልና፣ ቅዋም ኣብ ግብሪ ውዕለልና ዝብል ጥርዓናት እዩ። እቲ ናይ ለንደን 10 ግዜ ዝደገምካዮ ኩሎም ወላ ሕሴን መሓመድ ዓሊ ኣነ ሓቲተ ኣብኡ ኣብዚ ከም ዘይኣምን ብጌጋ ኣብቲ ናይ ስእሊ ንኻልእ ሕሳብ ንዕምፁ ምስ በሉና ከድና ብጌጋ ዝሰኣልዎ እዩ ዝብል ኣብ ከምኡታት ዝኣምን ኣይኮነን። ስለዚ እሶም ኣብኡ እንታይ እዮም ዝብሉ ዝነበሩ? ቅዋምና ኣብ ግብሪ ውዕሎ ፕረሲደንት ኢሳያስ እሱራትና ኣውፃልና ጥርዓናት እዩ ነይሩ። እስኹም ኣብዚ እንታይ እዩ ዘርኢ ዘሎ? እዚ እስኹም ብጭርሹ ካብቲ ስርዓት ከም ዘይተገላገልኩም እዩ ዘርኢ ዝረኣየና ኣነ። ኣብዚ ናይ ጀነቨር ብምሁራት ዝወፅእ ዝነበረ ኦኬ፣ ርእይቶ እንዳቆጠብና እባ በጃኹም ሕቶታት ጥራሕ ነቕርቦ። ነቲ ሕቶታት ርእይቶ ኣይትሃብሉ። ኦኬ፣ ርእይቶ ግን ኣይትሃብሉ ነቲ ሕቶታትኩም ባዕልኩም። ኦኬ፣ ጎ ኦን ኣቡ ሳራ። ብኸመይ ደኣ ከም መእተዊ ከምኡ ጌርካ እንተ ከተኣቱ ነርካ? ብዘይ መእተዊ ደኣ ከመይ ኢንትሮዳክሽን እንተዘይጌርካ ነቲ ሓሳብ ንበይኑ። ስለዚ ወይ ኦኬ፣ ነዘምበል ኣብ ርእሲኡ እንታይ ትብል? እዚ ናይ ቅዋም እዚ ከም ቅኑዕ እዩ፣ ከም ገለ እዩ ትብል። ኣብ ርእሲኡ ከዓኒ ካልእ መልእኽቲ ትሰድድ። ነዚ ዝቃወሙ እኮ እቶም ናይ ተጋድሎ ሓርነት ኤርትራ ጭርጓ ዘለዎም እየ ትብል። ኣብዚ ንገዛእ ርእሱ እሳ ገና ኣብቲ ናይ ምፍልላይ ደንበ ከም ዘለኻ እሞ ነቲ መንግስቲ ኢንዳይረክትሊ ትከታተሎ፣ ትካታዓሉ ኮንካ ዝትረአ ዘለኻ። ስለዚ ነዚ ኩሉ መልሰሉ፣ ርእይቶይ ደሓር ኣብቲ ናይ ርእይቶታት ኣብኡ ኣጸቢቐ ክገልጾ እየ። Thank you. Thank you ሕቶኻ ኣቡ ሳራ። ደሓን ሰለሙን ክውስኸለ ይኽእል እየ። ኣነ ግን ብሕፅር ዝበለ ሕጂ ከምቲ ቀደም ኣነ እውን ክምልስ ከለኹ ነዚ ከምዚ ሕቶ ድምልሶ ኣነ እውን ንነብሰይ ክገድፎ ደልየ ኣለኹ ከምቲ ቀደም ድምልሶ። እንታይ ክብል ደልየ ሕጂ፣ I don't know ክንደይ ሰዓት ከም ዝሰማዕካና፣ ኣብዚ ዳርጋ 3 ሰዓት ድዩ 4 ሰዓት ጌርና ኣለና። እዚ ዋን ኔሽን ካብ ዝበሃል ነዊሕ ኣይኮነን፣ ሳልሳይ ዓመት እዩ ሒዙ ኣሎ። ዌብሳይት ኣሎ፣ ቪድዮታት ኣሎ፣ መግለፂታት ነውፅኦ እኹል ኣሎ። እዚ ኩሉ ሰሚዕካ፣ እዚ ኩሉ ርኢኻ፣ እዚኦም ካብ ስርዓት ዝተገላገሉ ኣይኮኑን እንተኮይኑ ኮንክሉዥንካ ዋላ ሓንቲ ኣይክንረዳዳ ኢና ቀልጢፍና። ሕጂ ኣነ ናተይ ተራ ካብዛ ሎማዓልቲ ውዒለያ ዘለኹ ዋላ እቲ ኣብዚ ቃልሲ ከምቲ ዓንተ ወይ ሰልየ ዝበሎ ሲ፣ እታ ትሪኣ ዘለና ግዜ ሲ ኣድማዒት ክትከውን ተደልያ ሲ ኣነ ንስኻን ንካትዓሉ ወይ ከዓ እቲ ኣብ ከምዚ እንተደኣ እዚ ኩሉ ክፉት ከሎ ግዜ ክወስደልና እዩ ማለት እዩ። ሕጂ ኣብ ምንታይ ክኣቱ እየ ማለት እዩ? Okay, let me do, sorry, English ክጥቀም፣ low hanging fruit ዝበሃል ኣሎ። እቲ ቀረባ ዘሎ እቲ ምሳይ ክሰማማዕ ድኽእል ግን መዓት ኣሎ። ደሓን ምሳኻ ደሓር ክንረዳዳእ ንኽእል ኢና። ሕጂ ኣነ ቀዳምነትና ክብሎ ድደሊ ኣብዚአን ሓሙሽተ ነጥቢ ደያምን ሲ ዳርጋ ክህሉ እውን ንምንታይ ካ ሕጂ እዘን ሓሙሽተ ነጥቢ ሲ ጥቕስ ኣቢልካ ሲ፣ ኢሳያስ ብማዕረ ኣይኮነን ዝደቑሰና ዝብል ክትብለኒ ኢኻ ማለት እዩ። እንተደይ ተሰማሚዕና ኣብተን ሓሙሽተ ነጥቢ ለውጢ ብውሽጢ ሃገር ኣይመፅን እዩ ክትብል ኢኻ። እንተደይ ተሰማሚዕና ኣብተን ነጥቢ፣ ብሓንሳብ ህዝቢ ኤርትራ ክዕወት ክንብል ኢና ማለት እዩ። ድሓር ኣብቲ ናይ ኮንስቲቱሽን ገለ ቁሩብ ክንፈላለ ንሕና። ግን እዚ ኩሉ ነጥብታት ሒዝካስ እዚኦም ናይ ኢሳያስ እዮም ዓይነት ተኮይኑ ክንደይ ዓመታት እንዲና ከምዚ ሓሊፍና ነዚ ገዛ ከምኡ በሃል ነይሩ። ነቲ ኮነ ሃገራዊ ዓይነት ወይ ማእከላዊ ወይ እቲ ህዝቢ ሞደሬት ዝኾነ ኣተሓሳስባ ዘለዎ ከምኡ በሃል ነይሩ። ስለዚ እንታይ ትኸውን መስለክ? ንዓኻ እንዳመለስኩት ንኩልና እየ ከም ኣድረስ ዝገብር ዘለኹ፣ ይቕሬታ። እቲ መብዛሕትኡ ህዝቢ ኤርትራ፣ ትርግታ ህዝብና እዚ እዩ ድደሊ ደሎ ኢልና ኢና ንዛረብ ዘለና። ንዑ ኣሚንካ ትቐፅል። ምክንያቱ ናይ በይንኻ ህዝቢ ደይሰምዖ ዓይነት እንተሒዝካ እውን ኣብ ትበፅሖ ስለ ዘየለ። ዜሮ ዜሮ ቅዋም ኣለና፣ ቅዋምና ክትግበር ኣለዎ ኢሉ ኩሉ ሜይንስትሪም ዝኾነ ኣተሓሳስባ ካብ ቀደም ሒዝና ኣለና፣ ሕጂ እውን ሒዝና ኣለና። ለውጢ ብውሽጢ ዓዲ ዳርጋ ከምኡ ደይብል የለን ኣብዚ እዋን እዚ። ሕጂ እኳ ዋላ ምርጫ እውን የብሉን። ብሰላማዊ መገዲ ጎነፃዊ ኣየድልየናን እዩ። ሎሚ ካላሽን ደይኮነ ሓንጎል ዘረባ፣ ምእመኒ ተኻቲዕካ እምበር ኣገዲድካ ትእምኖ ለውጢ ኣየድልየናን እዩ ኢሉ ዳርጋ ኩሉ ተሰማምዓሉ ኣብኡ ኢና ዘለና። ፈላላይ ዝኾነ ሰክታርያን ዝኾነ ኣተሓሳስባ ወጊድ ኢልና፣ ናይቲ ማእከል ንግበር ዝብል ኣሎ ኣተሓሳስባ ኣሎ። ሕጂ ኣብ ከምዚ ዝኣመነ ሰብ ናብቲ ናይ ፍራንክፈርት ኮንፈረንስ እቲ ካልእ ንገብሮ መፅዩ ከደንፍዕ ክእል እዩ፣ ክገብር ክእል እዩ። ነዚ ክካታዕ ድመፅእ ዋላ ፓልቶክ ከማን እንታይ ገድሸና በዚ ንካታዕ፣ ግን ንኻልእ ኮነልና ማለት እዩ። ግን እዚ ክበሃል ከሎ ዋላ ሓንቲ ኤርትራዊ ክሳብ ዝኾነ ደይ ኤርትራዊ ኮይኑ ዋላ ደይ ኤርትራዊ እውን ክሳተፍ ይኽእል እዩ። ትስታይ ዋላ ሓንቲ ኣብ ደሳትፍ ኣኼባ እዩ። በተን ብናይ ጀርመን ዘሎ ዲሞክራሲ ካብ ፍራንክፈርት ትእከብ እምበር ብናይ ዋን ኔሽን ዘሎ ዲሞክራሲ ኮንካ ትእከብ ማለት እዩ። መሰልካ እዩ፣ ክፉት እዩ። ኣብ ሎንጋ ዝድርብሽን ገለን ክሳብ ዘይኮነ ግን እንታይ ገደሸና ኣብተን ደካትዓና ወይ ከዓ ምስቶም ተረዳዳእና ተኮይና ሲ ከምዛ ቁሩብ ናባኻ ዝመስሎ ዓይነት ኬድካ ከዓ ምድንፋዕ ይሓይሽ ማለት እዩ። ግን ኣብዚ ሰዓት እዚ ምስለ ክትዕ ከይኮነና ደኣ እምበር ካብዚታት እንተንወፅእ if you, ሕጂ እውን ደግም ኣለኹ። እዚኦም ህግደፍ እዮም ሲ ምሉእ ስታይ ሰሚዕና እዮም። ከምኡ ካብ ኮነ ኮንክሉዥን ኣብቲ ስታይ ኣይክንረዳዳእን ኢና ቀልጢፍና ማለት እዩ። እቲ ይኣክል ንሕና ጀሚርናዮ ገለመለ ናይ ዋላ ንክሰምዕ ደልየስ ከምኡ ይኮንና ንብል ዘለና። ቅድሚ ሰብ ይኣክል ኢልና ዶ? ቅድሜና ከዓ 20 ዓመት ይኣክል ዝበሉ ኣለዉ ኣያታትና። ብድሕሪ ሕጂ እውን ደቅሽ ዘሎ ይኣክል ክብል እዩ። ዳስ ተወዲኣ ሳያ ብዙሕ ደማት የለን። ከም ማሕበር ከም ምንቅስቃስ ገለ ተኮይኑ ከዓ እቶም ዝጀመርዎ ኣለና ተኢሎም ከዓ ንዖም እውን ነጣቕዓሎም። እዚ ንብሎ ዘለናን እሱ ምጅማር እዩ፣ እዚ ምውዳብ እዩ። ኣብታ ናይ ዶክተር ገብረ ዓንተወይ mobilization and organization ኣምፂኡ ነይሩ። ሞቢላይዜሽን እወ ህዝባዊ ምልዕዓል ምብርባር ትገርብ፣ ግን ምውዳብ ኢሉ ይድረ ኣሎ። ዝተኻእለ መጠን ከዓ ንሕና ውድባዊ ኣሰራርሓ ሒዝና ኣለና ኢና ንብል ዘለና ማለት እዩ። Thank you. ተወሳኺ ብዛ ናይ ዳንኤል ኣየንዋሓን እኳ፣ ምክንያቱ እታ ሕቶ ብዙሕ ግዜ ትደሊ ኮይኑ ኣይስምዓንን። ግን ኣብኡ እንታይ ክብል ዝደሊ፣ ንሓደ ሕቶ ብጫፉ ኣንጠልጥል ኣቢልካ ቁንቁል ኣፉ ምትካል ከም ሕብረተሰብ፣ ከም ደላይቲ ፅቡቅ፣ ደለይቲ ለውጢ ጠጠው እንተነብሎ ሓጋዚ እዩ። ምክንያቱ ብዙሕ ተሰሪሕሉ እዩ። ሓንቲ ዘረባ ሞ ተምፅእ ልክዕ ኣምፃ ኣቢልካ ንዓኣ ምስ ተጋድሎ ሓርነት ኤርትራ፣ ምስ ገድሊ፣ ምስ ገለ ምትሕሓዙ ገለመታት ገለ፣ እዚ ግዜኡ ዝሓለፎ ቀደም መፈራርሕን መህደድን ዝጥቀሙሉ ብዙሓት ኣካላት ኣለዉ። ህዝባዊ ግንባር ከም ግንባር ናይ ህዝቢ ኤርትራ ቃልሲ እዩ። ተጋድሎ ሓርነት ኤርትራ ናይ ህዝቢ ኤርትራ ቃልሲ እዩ። ነዚ ውድባት፣ ነዚ ቃልስታት ዘነኣእስ ኣካል ናይዚ ቃልሲ ክኸውን የብሉን ኢልና ብዓብይኡ ኣብቲ ናትና መርገፂታት ኣቐሚጥና ኣለና ማለት እዩ። እዚ ክንብል ከለና ህዝባዊ ግንባር ኣብ ሕፅረታቱን ኣብ ድኽመታቱን ዘይንቀፈሉ፣ ዋላ ተጋድሎ ሓርነት ኤርትራ እውን ኣብ ዝሓለፉ ታሪኻውያን ጌጋታቱን ስሕተታቱን ዘይንቀፈሉ ዋላ ምንም ኣብነት የለን። ርእይቶታትና ከነቐምጥ ንኽእል ኢና። We are entitled to our opinions። ሰባትና ናይ ምግላፅ፣ ከም ምንቅስቃስ ዘይኮነ ከማን ውልቀ ሰባት ከነቐምጦ ንኽእል ኢና። ንቅዋም ናይ ኤርትራ ናይ 97 ዘይቅበሉ ባእታታት መብዛሕትኦም፣ ሕጂ እውን ደጊመ ዓው ኢለ ከስምረሉ፣ መብዛሕትኦም ተጋደልቲ ናይ ተጋድሎ ሓርነት ኤርትራ ዝነበሩ እዮም። ኣብቲ ቅዋም ዘይተሳተፉን ሕጂ እውን እቲ ቅዋም ኣየድልን እዩ ዝብሉ ዘለዉ። ነዚ ሓቂ እዚ ኣይኮነን ክብል ዝኽእል ኣካል ተሎ ከዓ ይቕረብ። ሓቂ እዚ መብዛሕትኦም እዚ ቅዋም እዚ ኣይሰርሕን እዩ ዝብሉ ናይ ተጋድሎ ሓርነት ኤርትራ ድሕረ ባይታ ዝነበሮም ሰባት እዮም። ኣብ ባይታ ዘሎ ሓቅነት እዩ። ስለዚ ከምዚ ዝብሉ ኣለዉ ክንብል ከለና፣ it doesn't mean ንኻልእ ነገራት ዝመፀ ዘይኮነስ እቲ ርእይቶ ከምኡ እዩ ዘሎ። ግን እዚ በቲ ናቶም ሓሳባት ዘይኮነስ እቲ ናይ ማጆሪቲ ሓሳባት ክውሰድ ኣለዎ ኢልካ ከዓ ነጥብና ነቐምጥ ኣለና ማለት እዩ። ስለዚ ከምዚ ስለ ዝበልካስ ምስ ሰዓት ምትሕሓዝ ማለት ናይ ምዕቡልን ስልጡንን ርእይቶ እውን ኣይብሎን ኣነ። ምክንያቱ ሓደ ነጥብስ ምስ ሓደ ስርዓት ዘተሓሕዝ ኣሎ እንተኮይኑ፣ I don't know፣ ዝተሓተ ደረጃ ናይ ፖለቲካ እዩ ክኸውን ማለት እዩ። ስለዚ ኩሉ ሰብ ግዜኡን ጉልበቱን ሰዓቱን ኣጥፊኡ ኣንፃር ስርዓት ዝቃለስ ዘሎ ተቃላሳይ፣ ስኻ ካብ ስርዓት ኣይተገላገልካን፣ ምስ ስርዓት ኢኻ ገለ ኢልካ ከተመሳስሎ ምፍታን ናይ ብሓቂ ደረቱ ዝሓለፎ እንታይ ዝበሃል እዩ ከማን። ስለዚ ፕሊስ፣ ድላይካ ምዝራብ ቀሊል እዩ። ኣስተውዒልካን ህድእ ኢልካን ተኸባቢርካን ምርድዳእ ከዓ እቲ ዝበለፀ ስለ ዝኾነ ኩሉ ግዜ ከምኡ ከም ባህሊ ክንእትዎ ክንክእል ኣለና። ብዙሓት ሓተቲ ዝሓቱና ፀኒሖም፣ ክንደይ ዓቕምታት ዘለዎም፣ ክንደይ ክእለታት ዘለዎም ብኣኽብሮት ንሕና እውን በቲ ትሑት ዓቕምና እውን ነቲ ዝመስለና ርእይቶታት ከነቐምጥ ፀኒሕና ማለት እዩ ኩሉ ግዜ። ስለዚ እቲ ዲሞክራሲያዊ መስርሕ ስርዓት ናይ ምልዋጥ ዝጅመር ነብስና ካብ ምልዋጥ ስለ ዝኾነ ብዝተኻእለ መጠን እቲ ንህቦ ርእይቶታት፣ እቲ እንታይ ዝበሃል፣ ነቲ ፋክቹዋል ትሩዝ፣ ነቲ ተዛረብናሉ ኣምፂኻ እምበር ነቲ ተዛረብናሉ በቲ ናትካ ዲክሽነሪ ጌርካ ተርጒምካ ካልኣ ሻዕ ናባና እንተዘይመፀ ሓጋዚ ክኸውን። ነዚ ሎማዓንቲ ንኩሉ ግዜ ዝኾነ ይኹን ዕዱም ጋሻ ክመፅእ ከሎ ብዝተኻእለ መጠን ልብና ክፍት ኣቢልና ብንፁህ ከምዚ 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 ሲ ምሳኻ ተረዳዳእኩን እሞ ኣይተሰማማዕኩን ዘይተዛረቦ ቃላት ኣብ ኣፉ ክሰኹዓሉ የብልካን ንሰብ በሃላይ እሞ የቐንየልና። ኦኬ፣ ታንክ ዩ፣ ታንክ ዩ ኣጋይሽ፣ ታንክ ዩ። እስከ ክልተ ሰለስተ ሕቶ ተቐቢልና ናብ ርእይቶን ለበዋን ክንሰግር ክቡራት፣ ብዘይ ዕረፍቲ ስለ ዝሓዝናዮም ኣጋይሽ ኣይተሓዙልና ዋላ እቶም ደንጊኹም ትኣትዉ ዘለኹም። እቶም ርእይቶ ዘለኩም ኣብ ሪጋ ዘለኹም ከዓ ፅቡቕ ኣብኣ ፅንሑ። ማይ በላ ኢኻ ነርካ ሓንቲ ወይ ካብ ኣብ ሪጋ ዘለዉ ዝወደቕካ፣ ማይ በላ ኣለኻ ትኾንካ ምልክት ሃበኒ። ተፈታዊ ሪጋ በሓዝ ረሲዕካ ሕጂ ሪጋ ስለ ዘይሓዝካ ርኢኻ ኣለኻ ተፈታዊ። ኣነ ሰብ እየ፣ ኮምፒውተር ኣይኮንኩን፣ ተረዲእካ ኣሎ። ክትስርዓ ነይረ ካብቲ ሪጋ ናይ ባኒ፣ እተን ባኒ መታን ቆፂረ ክሰርሓ። ሪጋ ሓዝ ሕጂ ከማን ከይርስዓካ። ማይ በላ ጎን፣ ድሕሪ ማይ በላ ክበካ። ኦኬ፣ ገዛና ከመይ፣ ሓው ዳንኤል ሰሎሞን፣ እንኳዕ ደሓን መጻኹም። ስማዕ ኣለኹ ዶ መጀመርያ? ሓደ ሓደ እስኪ በሉኒ። ስማዕ ኣለኹ ዶ ሓይሊ መንእሰይ? Thank you, thank you. ያ ጎረረይ ጉዕርር ኢላ ኣላ ቁሩብ። It's hot here and doing some yard work እንዳሰማዕኩኹም። Anyway, thank you, ዳንኤል ሰሎሞን ኩልኹም፣ ገዛና ሓይሊ መንእሰይ ብጣዕሚ መሃሪ ዝኾነ፣ ልዙብ ዝኾነ ክስታይ ይኸይድ ኣሎ፣ ደሐጉስ እዩ። ኣብ ሕይ ክኣቱ ግዜ ከይነውሓልኩም፣ እተይ ሰሎሞን ናባኻ ዝነፀረት እያ። ኢቭን ዞ እንኮላይ ዳንኤል ትምልከተካ ተኾነት ኩሉ ፅቡቅ እዩ፣ ግን ሓንቲ ክሓትት ዝደለኹ ሲ፣ ሰሎሞን ሓወይ እንታይ መስለካ? እቲ ደንበ ተቃውሞ፣ ደንበ ፍትሒ፣ ኩሉ እቲ ውድባት ፋሕፋሕ ኢሉ ንኩሉ ብሓደ ንክትገብሮ ሲ ብጣዕሚ ኣሸጋሪ እዩ ኣብ ዝበልካያ እየ ከተኩር። ምናልባት እቲ ሓደ ራእይ ዘለዎ ወይ ከዓ ሓደ ዓይነት ኣተሓሳስባ ወይ ከዓ እምንቶ ዘለዎ ሓደ ተጠርነፈ በብወገኑ ይሓይሽ ኣብ ትብል እየ ክስታ ክገብር ደልየ። ንዕኡ በይዝ ዘግበረኒ ምክንያት ከዓ ሓደ ምክንያት ኣሎ። ኣብ ታሪክ እንድሕር ደኣ ርኢና ገድሊ ኤርትራ ሲ፣ ዋላ እቲ ቃልሲ ናይ ተጋድሎ ሓርነት ኤርትራ ናይ ህዝባዊ ግንባርን ሲ ሓደ ኮመን ራእይ ነይርዎም። ንሱ ከዓ ነቲ ጸላኢ ወይ ከዓ ነቲ ገቢቱ ዘሎ ደርጊ ንምዕናው እሳ ኣላቶም ሓንቲ። እቲ ዝፈላልዮም ነናቶም ኣይዲዮሎጂ ነይርዎም። ኣብኣ ግን ዝሰማምዑ ነይሮም። ሓቀይ ተዘይተጋጊ ኣርመኒ። ሕጂ ከዓስ ከክንዲ ካብቲ ታሪክ ተማሂርና ሲ፣ እቲ ኩሉ ራእይ ናይ ዝሕ ዘሎ ብሕልፍተን ሰለስተ ዘለዋ ኣብዚ እዋናዊ ራእይ ፍሉጣት እየን። እታ ኮንስቲቱሽን ክትግበር ኣለዎ፣ እሱራትና ክፍትሑ ኣለዎም፣ እዚ ስርዓት እውን ብዓብዩ ክቡር ቆቕ ኣለዎ። ዝኾነ ይኹን ውድብ፣ ዝኾነ ይኹን ኤርትራዊ ኣብ ዝኾነ ጸፍሒ ዘሎ ነዚአን ዘይኣምን ስለ ዘየለ ሲ፣ ስለምንታይ ኣብዚ ሰዓት እዚ በዘን ስቲአን እዚአን ኩልና ስለ ንኣምን በአን ብሓደ ኮይንና ብድሕሪኡ ጸላኢ ምስ ተኣልየ ከምቲ ኮንስቲቱሽንና ዝብሎ ከከምቲ ዝህበና ሕጊ በቲ ኮንስቲቱሽን ከዓ ተመሪሕና እተን ውድባት ድየን እተን ፓርትታት ድየን ብኡ እንተዝኸዳስ ነቲ ቃልሲ ኣይመቀላጠፎን ዶ ይመስለካ? ከቢድ ይኸውን ዝበልካዮ ብሓደ ንኸተምፅኦ ንኩሉ፣ ግን ክንዕወት እንድሕር ኮይንና ሲ ካብቲ ታሪክ ተማሂርና ሲ፣ ንምንታይ ኣብ ከምኡ ክንሰርሕ ከደይንፍትን? ዋላ ብርቱዕ እውን እንተኾነ ሲ፣ እቲ ፕራዮሪቲ ዶ ኾን ኣይምተኣልየልናን እሞ ደሓር ኣብ ከምኡ ይማእተናን ትብል ርእይቶ እያ ዘላሃኒ ሲ፣ እዚኣ ንምንታይ ብኸመይ ክምልሳ ትኽእል? ምናልባት ሰሎሞን ሓወይ። Thank you። ሰላም፣ thank you ማይበላ። እቲ ኣቀራርባ ናይቲ ሕቶ ኣዝዩ ደስ ዝብል። እንታይ እዩ ኩሉ ግዜ ኣብ ደቂ ሰባት እዚ ተዛረብካዮ ዘረባ ሲ ኣብ ዊሽ ከምቲ ስኻ ትደልዮ ዘለኻ ወይ ኣነ ደልየዮ ኩልና ኤርትራውያን ብሓቂ ደሊናዮ ሲ ኣብኡ እንተዝኸውን እብለካ ኣለኹ። ካልእ ሲ ይትረፍሲ ንኢሳያስ ንምእላይ ጥራይ ኢልና ክንጥረፈሉ ሰለስተ ገለ ከይገበርካ ዋላ ሓንቲ ሪኳየርመንት ኢሳያስ ናይ ሓባር ጸላእ እሞ ንኢሳያስ ንእለየሉ ኢልና ክንእከብ እንተንኽእል ነይርና። እንታይ ደኣ እሞ ዓጊትና ደኣ እሞ ስጋዕ ሕጂ ይከኣል ነይሩ እንተዝኸውን ሲ፣ መን እዩ ዓጊትና? ወይን ከኣ ስታ በትሪ ሙሴ ሒዝዋ ሓደ ጠፊኡ ከይከውን ካባና ክንደልዮ ነቲ ሰብ። ስለዚ፣ ስለ ዘይከኣል እኳ ኢና ዘይከኣልናያ እምበር ዝከኣል ነይሩ እንተዝኸውን እኮ ምኸኣልናያ ነይርና። ተፈቲኑ እዩ ክንደይ ግዜ። ሕጂ ከኣ ክፍትን እየ ክገብሮ እኽእል ኣካል ኣሎ ከኣ መርሓባ። ክገብሮ ይኽእል እየ ዝብል ተሎ ሰብ ከኣ መርሓባ። መን እሞ ክጸልእ እሞ? ኣነ ነዚ ኩሉ ደንበ ተቃውሞስ ከምዚ ከምዚ ገይረ ከምጽእ እንተ ኢሉ ሓደ መርሓባ። ንሕና ቁሩባት ኣለና። ዓንተይ እውን ዳንኤል ገሊጽዎ ነይሩ። ዝበለጸን ዝሓሸን ጥርናፈን ንኩሉ ከምጽእ እየ ዝብል እንድሕር ኣሎ ኮይኑ፣ ዋእ፣ ጥራይ ንሕና ኣብዚ ጉዳይና ንሰርሕ ኣለና ሕጂ እሞ ንኩሎም ጠርኒፉ ጽንሓና እሞ ንሕና ከኣ መርሓባ ኢልና ዘሊልና ክንመጽእ ኢና። ግን ኣብ ከምዛ ዓይነት ናትና፣ ኩሉ ግዜ ክትቃለስ ከለካ በቲ ናትካ ሪሶርስ ኢኻ ትቃለስ። እተን ዘለዋኒ ግዜን ሰዓትን፣ ካልኦት ብጾተይ እውን ዘለዋ ግዜን ሰዓትን ምስቶም ላይክ ማይንድድ ኮይንና ዘድማዕናሉ ስራሓት ኣብኡ ከነድህብ መሪጽና ኢና ንዋን ኔሽን እንታይ ዝበሃል ጌርናዮ ማለት እዩ። ስለዚ ኣብ ከነድምዓሉ ክንክእል ኣይንኽእልን ኢና ኣብ ዝበልናዮ መደምደምታ ኣብ ዝበጻሕናሉ ጉዳይ ክትሰርሕ ዋላ ሓንቲ ማለት እዩ። ሕጂ ንሓደ ሰብሲ ማይ ወሪደስ ነዛ ንእሽተይ በርሚል ክመልኣ እየ ይብለካ። ነዛ ንእሽተይ በርሚል ሲ ማይ ወሪደ ካብ ውሕጅ እንዳኸድኩስ ክመልኣ እየ፣ ቀዳድ የብላን፣ ኣረጋጊጸ እየ እዛ ንእሽተይ በርሚል ይብል። እቲ ሓደ ሰብ ከኣ ቀዳድ ይሃልዋ ይሃልዋ ዓቢ ባስካ ነዚ ክመልኦ እየ፣ ኣነ ዓቕሚ ኣለኒ ነዚ ክመልኦ እየ ተልካ እንታይ ኢኻ ክትብሎ? ጻዕዳ ጽናሕካ ኢኻ ክትብሎ። ንሕና ግን ነታ ንእሽተይ በርሚል ነዃል የብላን ዝበልናያ፣ ጽባሕ ንግሆ እቲ ማያ ክንሰትዮ ኢና ክጠቕመና እዩ ዝበልናያ ኣብኡ ኣድሂብና ንሰርሕ ኣለና ማለት እዩ። ስለዚ፣ ከምዚ ዝበልካዮ ዝምነይ ኣካል ትምኒት ተኾይኑ ኩልና ንምነዮ እዩ። ብተግባር ክሰርሓሉን ክዕወተሉን እኽእል እየ ዝብል ተኾይኑ ከኣ መርሓባ። እዚ ናይ ስትራቴጂ ጉዳይ ማለት እዩ። ስትራቴጂ ንሕና ግን ከም ስትራቴጂ፣ ከምኡ ዓይነት ስትራቴጂ ክንዕውቶ ንኽእል ዲና ንዝብል ሕቶ ቀዳይ ነገር ፉል ታይም ሰራሕተኛታት ኣይኮንናን ናይ ቃልሲ ኣብታ ዘለና ትርፊ ግዜ እዩ። ስለዚ እታ ትርፊ ግዜ እታ ከነድምዓላ ንሰርሕ ኢና። እዚ ቃልሲ እዚ ስኒ ንሕና ከምኡ ዓይነት ነገራት ንክፍፀም እንድሕር ተኻኢሉ ፅቡቕ መርሓባ። ክገብሮ ዝኽእል ኣካል ተሎ ኮይኑ ከዓ ፅቡቕ። ዋን ኔሽን ግን ክብገስ ከሎ ንዑ ኢሉ ተበገሰን። ዋን ኔሽን በቲ ናትና ዘውፀናዮ ነገራት ዝሰማማዕ ሰብ ብኡ ንክሰርሕ ኢና ስለ ዘውፀናዮ እዩ። ስለዚ እንድሕር ኣብዚ ቀረባ ግዜ እንድሕር ናብ ሓድነት ክመፅእ በተን ዲማንድ ገይሩ ክሰርሕ እንድሕር ጀሚሩ ደንበ ተቃውሞ ግን ንሕና እውን ዘሊልና ናብኡ ዘይንፅበረሉ ኣብነት የለን። ካብ ኣብ መንገዲ ጠጠው ዝበለት ማኪና ሲ እንድሕር ሓንቲ ዓድኻ ትእትወካ ሞተር ዘለዋ ኢንጂን ዘለዋ ሓዳሽ ማኪና ተረኪባ ሲ ዋ ነቶም ብፆትካ ሒዝካ ንዕመ ንዕመ እዛ ማኪና ናዚ ሒላ እያ እዚኣ ኣብ ሰዓት 20 ኪሎ ሜትር ትኸይድ እያ፣ ኣብዚ ከዓ 60 ኪሎ ሜትር ኣብ ሰዓት ትሕንበብ መኪና ተረኪባ ኣላ ወይ ከዓ 200 ማይልስ ትኸይድ ኣላ ኢልካ ዘሊልካ ኣብኡ ምስቃል እዩ ማለት እዩ። ስለዚ ብሕፅር ዝበለት ብከምዚ እየ ክምልሳ። ስለዚ ናይ ስትራቴጂ ጉዳይ ዝምነዮን ዝገብሮን ዓቕሚ ክኽእል ኣለዎ። ትምኒትና ዓቢ ክኸውን ይኽእል እዩ። You can dream big፣ ግን ትገብሮ ግን የድሊ ማለት እዩ። ስለዚ ንሕና እታ ክንገብራ ንኽእል ንገብራ ኣለና እምበር እዚ ትብሎ ዘለኻ ሕልምታት እሞ ክንደይ ዓመት እሞ ዘይሓለምናዮ ሓሊምናዮስ ኣብ ገሊኡ ሕልምታት ኣቲና ሰሪሕናሉስ ኣቢልናሉስ ከምቲ ሕልምና ክኸይድ ስለ ዘይከኣለ ሕጂ ንእሽተይ ሕልምን ዘተኣማምንን ኣብ ምስራሕ ኣለና እየ ዝብል ኣነ። የቐንየለይ። ኦኬ ኦኬ፣ ዳርጋ ሕቶታት እንዳዛዘምና እንዲና ክንከይድ ክቡራት ኣሕዋት። ተፈታዊ ኣለኻ ዶ? ንዓበል ውሰደንተና ኣሎ። ስማዕ ኣለኹ ደ? ኣለኹ ደ ማይክ? ኣለ ኣለ እስኪ። ኦራይት፣ ታንክ ዩ። እዋ መጀመርያ ሰላም ኩለኹም። ናተይ ሕቶ እንታይ እያ? ኣነ ለውጢ ብኩሉ ብዝመፀ ይምፃእ እንደ ዝኣምን ሕጂ ከም ዝሰምዖ ወይ ከም ኣፍልጦይ ግን ዋን ኔሽን ለውጢ ካብ ውሽጢ ዓዲ እያ ትብል። ሕጂ እቲ ኣብ ውሽጢ ዓዲ ሲ ዝተረፈስ ቆልዓን ሰበይትን ወይ ከዓ ኣረግቶትን ቆልዑትን እምበር መንእሰይስ ኩሉ ኣብ ደገ እዩ ዘሎ ባህላ እዩ። ለውጢ ከዓ ኩሉ ግዜ ብመንእሰይ ዝመፅእ ባህላ እዩ። ሕጂ ብኸመይ መን እዩ ከምፅኦ እቲ ለውጢ ንፅበዮ ወይ ንደልዮ ዘለና? እቶም መንእሰያት ኣብ ደገ እንዳነበርና እንድሕር ደኣ ንሕና ዝኾነ ነገር ክንገብር ኣክት ክንገብር ዘይንኽእል ኮይንና ሲ ኦፍ ኮርስ ነብስና ፈቲና ኣብ ደገ ኣለና። ዘረባ በይና እውን ሓሳብ በይና እውን ብዘይ ትርጉም የብላን እያ። ግን እቲ ውሽጢ ዓዲ ዘሎ ንሕና ውሽጢ ዓድና ነርና ትማሊ ካብ ውሽጢ ዓድና መፂና ክንገብር ንኽእል ለውጢ ኣብኡ ከለና ክንገብር ንኽእል ነርና ኢና። ግን ኣይገበርናን፣ መፂና ኣለና። ሕጂ ፈቲና ፀሊና እዚ ኣብ ደገ ዘሎ መንእሰይ እቲ ሓይሊ እቲ ብቕዓት እቲ ዓቕሚ ምስኡ እዩ ዘሎ። እቲ ውሽጢ ዓዲ ዘሎ ኣነ እቲ ንእሽተይ ሕጂ ዝጉብዝ ዘሎ ብቕዓት እውን ዘለዎ ይመስለንን እዩ። ምክንያቱ እቲ ስርዓት የደንቁሮም እዩ ዘሎ እምበር ይምህሮም እውን የለን። ኩሉ ነገር ሕጂ እኳ ሓይሽ ቁሩብ ብመጠኑ እምበር ዋላ እቲ ሜድያታት እውን ብግቡእ ክከታተልዎ ይክእሉን ኢንተርነት ብግቡእ ብሓፂሩ ሕፅረት ሜድያ ኩሉ ነገር ኣሎ ማለት እዩ። ሕጂ እቲ ለውጢ ካብ ውሽጢ ዓዲ ትብል ብኸመይ ኢኹም ትደልይዋ? እዚኣ ሓደ ክተነፅሩለይ ደልየ። ካልኣይቲ ድማኒ እዚ ይኣክል ማለት ኣነ እንታይ ኮይኑ ስምዓኒ መስለካ ወይ መስለኩም፣ ዝተፈላለያ ምንቅስቃሳት ወይ ውድባት ኣለዋ። ኩለን ናተን ስነ ሓሳብ ጥራይ ከዕውታ ይደልያ። ሕጂ ኣብኡ ይሃልካ። ኦኬ፣ ፀላኢ ናይ ኩለን ከዓ ሓደ እኮ እዩ። ሕጂ ኣብቲ ከራኽበን ዝኽእል ነጥቢ ዓበይቲ ነጥብታት ክልተ ደን ሰለስተ ገዲፈን ኣብቲ ዘፈላለየን ጥራይ ኮለል ይብላ። ሕጂ ካብዚ ክንወፃሉ ንኽእል ብኸመይ ኢና? ማለት ንኣብነት እዚ ማዕበል ይኣክል ዝብል ዘሎ ዘይነኣኣስ ሓይሊ እዩ። ሕጂ ኣብዚ ኣቲና ናትና ተወፋይነት ወይ ስራሕ ክንሰርሖ ንኽእል ብዙሕ ነገራት ኣሎ። ነዚ ሓይሊ ምንቅስቃስ ወይ ናዕቢ ናይ ህዝቢ ኣብ ጥቕምና ክነውዕለሉ ንኽእል ብዙሕ ኣገባባት ኣሎ። እሱ ከዓ እንታይ እዩ? መጀመርያ ብኣወንታ ምቕባል፣ ድሕሪኡ ድማ ኣብኡ ኣቲኻ ካብ ኢንፐርሰን ጀሚርካ ስጋብ ግሩፕ ውድባት ምንቅስቃስ ክሳተፋ ስለ ዘለወን ማለት እዩ። ስለዚ ነዚ ማዕበል ይኣክል ማለት ክትጥቀምሉ ፈቲንኩም ዶ ወይ ትደልዩ ዶ ወይ እንታይ ሓሳብኩም? ኣንተ ወይ ትገልፅዎ ነርኩም ግን ንፁር ስለ ዘይኮነለ። So እዚ መስል ሕቶታተይ። Thank you ዕድል ዝሃብኩምኒ። Thank you። ፅቡቅ ሕቶታት ተፈታዊ። በታ ውሽጢ ዓዲ መን ኣለዎ ንጀምር። ዝበዝሐ ህዝብና ኣብ ስደት ኣሎ ክንብል ኣይንደፍርን። ምክንያቱ ዜሮ ዜሮ ዋላ ብዙሕ ንሰደድ ደኣ እምበር ኣብ ኤርትራ እዩ ዘሎ። ብዙሕ ስደተኛታት ዝበዝሑ ኢትዮጵያ፣ ሱዳን ኣሎ፣ ማእከላይ ምብራቕ ኣሎ፣ ሕጂ እስራኤል እናበዝሐ ከይድ ኣሎ፣ ሙሉእ ኣውሮጳ ኣሎ። ገለ ግን ተደማሚሩ በተን ተቆፂርካዮ ክንዲ ፍርቂ ርብዒ ይኮነን ኣብቲ ምስቲ ውሽጢ ኤርትራ ዘሎ ማለት እዩ። እዞም ብናይዚ ናይ G15 እዋን ዋላ ብኡ እንተቆፂርናዮ ናይ 2001 18 ዓመት ይቐርብ ኣሎ። ወዲ 18 ዓመት ሽዑ ሃይ ስኩል ዝውድእ ነበረ መንእሰይ ሕጂ ወዲ 36 እዩ። ሕጂ ይውሓድ ኣይውሓድ ሓደ 200,000 ድዮም ኣከባቢ ናቱ ድኾኑ እዮም ዓመት ዓመት ሃይ ስኩል ዝውድኡ። ሓደ ንሱ ኣሎ። እዚ ኩሉ ሕጂ እቲ መንእሰይ ስለ ዝወፀሲ ብድሕሪኡ መንእሰያት ኣይዓብዩን እዮም ወይ ሰብ የለን ኣይክበሃልን እዩ። እሞ ከዓ ኣብቲ ናይ ለውጢ ሓይልታት እንተ ደኣ ወሲንና መን እዩ ዘሎ ገለ ሰራዊት ኤርትራ ኣሎ ዶ ክእለት ዘለዎ ለውጢ ከምፅእ ኣሎ ንፈራ ኣብቲ መሪሕነት ዋላ ኣብቲ ናይ ስርዓት ናይ ስርዓት ዘለዉ ዋላ የዕበዩ ይእረጉ ኣለዉ ዶ ክእለት ዘለዎም ኣለውዎ። ተማሃሮ ኣለዉ ዶ ኣለውዎ። ህዝቢ ኤርትራ ኣሎ ዶ ኣቦታት ኣዴታት ዝበዝሐ ህዝቢ ኤርትራ ኣብ ውሽጢ ኤርትራ እዩ ዘሎ። ዋላ ንውሓድ ብሚልዮናት ዝቁፀር ኣሎ። በቲ ፖፑሌሽን ናይቲ ህዝብና ተሪእናዮ እውን ከምተን ጎረባብቲ ሃገርና ናይ ሳልሳይ ዓለም ዳርጋ ተመሳሳሊ እዩ። ትሕቲ 18 ካብ ሚእቲ ዕድሚኡ 50 ካብ ሚእቲ እዩ። ሕጂ ትሕቲ 40 ዕድሚኡ ሲ 75 ካብ ሚእቲ ኣሎ ማለት እዩ። ሕጂ እዚ ኢኻ ናይ ካብ 20ታት ጀሚርካ ክሳብ 40ታት ዘሎ እቲ እንተ ደኣ ነዚ ዋላ እቶም ኣብ ውሽጢ ሃገር ዘለዉ ካብዚ 5 ሚልዮን ዝበሃል ሲ ዋላ ደሓን ተወሓደ ተወሓደ 3 4 ሚልዮን እንተ ረኺብካዮም ሲ ኣብዚ ዕድመ ክሊ ዘሎ ኣማኢት ኣሎ ሚልዮናት ኣሎ ማለት እዩ። እዚ ነታ መፍትሕ ሒዝናየና መፂና ብድሕሬና ኣይተወልደን ክበሃል ስለ ዘይክእል እዚ ቦትኡ ኣሎ። ግን እቲ ላህመት ሕብረተሰብ እቲ ክገብር ተተማሃረ ገለ ክትብል ትኽእል ኢኻ። ዜሮ ዜሮ ግን እቲ ድሓሸ እቲ ዝቐረበ ናብታ ለውጢ ዘሎ እቲ ውሽጢ ዓዲ ዘሎ እዩ። ንዑ ኢና ክነተባብዕ ንደሊ ማለት እዩ። ስለዚ መን እዩ ከምፆ ዝበሃል እትኡ ዘሎ። ካልኣይ የክል ይብል ኣሎ ነቲ ጌጋታት ክእርም ድዩ እቲ ከቀራርብ ገለ ፅቡቅ እቲ መፂ ዘሎ እዩ ክገብር ይኽእል እንተኮይኑ ይግበሮ ይከኣል ፅቡቅ ናብ ፅቡቅ ክውዓል ይኽእል እዩ። ክሳብ ሕጂ ከዓ በዚ ህዝቢ ተበራቢሩ ዘሎ ኣነ ተሓጎስኩን ዝብል ቅድም ዝጀመረ ተወደበ ሓይሊ ሰሚዕ ኣይረኣኹን። ብጀካ ተሓጎሰ ሕጂ መፅያትልና ሕጂ ዳስና ትመውቕ ኣላ ማለት እዩ። ሕጂ ሞቢላይዜሽን መፂኡ ኣሎ። ሽዑ ናብቲ ኦርጋናይዜሽን ክኸይድ ደሊ ገለ ሕጂ እንታይ ክኸውን ዘለዎ ማለት እዩ። ሓደ ነቲ ካብቲ ምልዓል ናብ ውዳበ ክትከይድ ከለካ ናብ ኦርጋናይዝ ዝኾነ ዓይነት ኣሰራርሓ ክትከይድ ከለካ ሃንጎፋ ኢሉ ሰብ ክቕበል ኣለዎ። ክልተ ነገር እውን ኣሎ። ነቲ ተወደበ ሓይሊ በትሪ ሒዝካ ደይ ብሰንኩኹም ኢና ደይ ተወደብና ነርና ዓይነት ኢልካ ምውጥዋጥ እውን ንረአ ኣሎ። ንኣካል ናቱ እዩ። እቲ ውፅኢት ናይ ደንበ ተቃውሞ ውፅኢት ናይቲ ህዝብና እዩ። ሕጂ ኣምታ ዓንቲ ወይ ሓሊፋትካ ከይትኾን ዓንቲ እውን ክዛረባ ዝፈተንኩ ነገር እንታይ ነይራ? ቀንዲ ፀገምና ንሱ ይኮነን። ኢንፋክት ነቲ ክንገብሮ ንግባኣና ድልየት ኣሎ፣ መን እዩ ክገብረልካ ኣብ ድብል ግን ተሳታፍነት ውሕድ ኣሎ። ኣብዘን ቪድዮታት ናይ ይኣክል ናይ ከተማታት እውን ስራሕ ኢለ ተኸታተልክወን ሓንቲ ነገር ፓተርን ኣላ ኣብ ኩለን ትረአ። ከምዚ ጌርና ከምዚ ጌርና እምበኣር ምርጫ ንግበር ገለ ክበሃል ከሎ እዋ ኣነ ይጥዕመንን እያ። ሸውዓተ ሰብ ናምነይ ትገብሩ ካብኣቶም ሓሙሽተ ኣነ እኳ ይጥዕመንን እያ ኣነ እኳ ይክእልኒ መን ዳይ እሞ ክገብረልና ድብል ሕጂ እቲ ካብቲ ህዝቢ ንፅበዮ ዘለና ተሳታፍነት ኢድካ ጣሚርካ ቲፎዞ ምኳን ይትረፍ ዳ እዩ ዳ እምበር እቲ ቅድሚ ሕጂ ዝፀንሐ ዓጊትና ገለ ዝበሃል ብዙሕ ሓቅነት ኣይርእየሉን ኣነ። ኣብ ግብሪ ከተውዕሎ ኣብ ፅቡቅ መዓላ ከተውዕሎ ግን ፅቡቅ ንሓን ነዛ ናይ ጀርመን ኮንፈረንስ ንውሰድ። ኣብ ፍራንክፈርት ክሳብ ሕጂ እውን ብዓብዪ ከምዚ ምብርባር ኣይተራእየን ኣሎ። በዚ ኣጋጣሚ እዚ ነዚ ተጠቂሙ ነዚ ንብሎ ዘለና ኣተሓሳስባ ልዕሊኡ ክወስድ ህዝቢ ፍራንክፈርት እውን ተዓሲልዎ ረጎደ ፅቡቅ። ሕጅስ እዚአን መሊሰናልካ ክኾን ተስፋ ገብር። እሞ ኣነ እንዳዛዘምና እንዲና ንኸይድ ዘለና። ኣነ ከዓ ፅባሕ መገሻ ኣላትኒ ሰሙን ሙሉእ ካብ ገዛይ ርሒቐ ክገይሽ እየ ብቢዝነስ። ደቀይ 2 3 ሰዓት ተሪፎም ኣሎ ቅድሚ ምድቃሶም ቁሩብ ግዜ ምሕላፍ ከድልየኒ እዩ ምስኦም። ዝሓለፈ ቀዳመ ሰንበት እንዳርጋ ይረኣኹምን ሓሊፋ ኣላ። በዚ ኣጋጣሚ እዚ ክፋነወኩም የደሊ ግን ክሰሚዐ ክከታተል እየ ብምስማዕ ማለት እየ። ንሕድሪ ጀጋኑና ነዚ ኣኽቢርኩም ዓዲምኩም ከም ዝደሃብኩም ንዓድል ብጣዕሚ ብሽም ዋን ኔሽንን ኣባላትን ብሽም ኩሎም ኣብቲ ናይ ኮንፈረንስ ዘዳለዉ ዘለውን የቐንየልና ክብረት ሃበልና። በዚ ናይ ሎም መዓልቲ ብዙሕ ነገራት በሪኹ ኣገብር። ካልእ ኣብ ሰላም ኣራኸበና። ገሊኹም ኣብ ፍራንክፈርት ክንራኸብ ኢና፣ ገሊኡ ካልእ ዓድታት ክንራኸብ ኢና። ብፅቡቅ የራኸበና። Thank you so much። ዓንተይ መእተዊ ድረሳዕኳታ ናይ ሮክ እቲ እልልታ እቲ ጸሎታት እዩ ንዑና እናፍቕ ዘለና። ንሱ ኢና ክመፀልና ደሊና ዘለና። ኣብዚ ከዓ ናይ ብሓቂ ህዝቢ ኤርትራ ሓንቲ እያ ድልየቱ ማለት እዩ። ንቡር ክምለሰሉ እዩ። ካብዚ ንደልዮ ዓይነት ነገር የለን። ኣታ እምነትና በበይኑ ክኸውን ይኽእል፣ ኣተሓሳስባና በበይኑ ክኸውን ይኽእል። ኣብዘን ሓሳባትና እውን ክንደይ ሳዕ ቀይርና ኢና ገሌና፣ ወይለ ዝመስለና ነይሩ እምበር እዚ ኣይኮነ ኢልካ ትመሃር ኢኻ። ቀጻሊ እዩ። ካብቶም ብዕድመ ሕጂ ከምቲ ዝብለኩም ዝጸናሕኩ ከዓ ድነኣሱ ስለ ዝበዝሑና ዘሎ ሃገር ከዓ ንዓቶም ሲ ከምዚ ንዓና ዘጋጠመ ንወለዶ ናትና ነቶም ትሕቴና ዘሎ ዘጋጠመ ከየጋጥሞምስ መገዲ ምጽራግ እያ እምበር ብምሉእ እዚ ኣብ ደገ ዘሎ ብሚልዮን ዝቑጸር ህዝብስ ኣብ ጽፍሕታት መንግስቲ ኮፍ ኢሉ ከመሓድር ማለት ኣይኮነን። ድሌት እውን የብሉን፣ ከምኡ እውን ክውንነት እውን የብሉን። ግን ኣብ ንቡር ክንምለስ ግን እዚ ስርዓት እዚ ምስ ከደልና ከድና እቶም ናይ ብሓቂ ትጉሃት ነናትና ኣበርክቶ ክንገብር ማለት እዩ። መብዛሕትኡ ኣብ ትምህርቲ፣ ኣብ ምምሃር፣ ኣብ ቢዝነሳት ምኽፋት፣ ኣብ ነቲ ኢንፍራስትራክቸር ዘሎ ካብተን ጎረባብትና ርሒቕና ኣሎ ዘለና ከመይ ጌርካ ቀልጢፍካ ተርክበን ሓዲገናና ከይከዳ ኢትዮጵያ ትኹን ሱዳን ትኹን ገለት ጎረባብትኻ ካብ ልዕሌኻ ተኸይደን ሰራሕተኛታት ናተን ኮንካ ኢኻ ስደተኛ ናተን ኮንካ ኢኻ ትነብር። እዚ ከይመፀና ከመይ ጌርና ኣብ ንቡር ንኣትወሉ እዋን ኢና ንነቕ ዘለና። እሱ እዩ ዝርዳእኒ ዘሎ ንዓይ እውን። ኣብ ከምኡ ግን ብሰላም ኣራኸበና። ይቐኒለይ ዕድል ድሃብኩምኒ ክሰምዕ እየ። Thank you so much. Thank you ዳኒ። ኣነ እውን ኣብኡ ከለኹ ናይ መጨረሻ ኣብታ ናይ ተፈታዊ ሓደ ሓደ ነጥብታት ኣቐሚጠ ከምኣ ከም ናይ ዳኒ ክትሰናበተኩም። ዝስማዕ እንተለኹ ግን መጀመርታ ሓደ ሓደ ግበሩለይ። ይስማዕ ኣለኹ ዶ? ይስማዕ ኣለኹ ዶ ኣሕዋት? ኦኬ፣ thank you። እንታይ እዩ፣ ሓደ ቅድሚ ሕጂ ኣብ 2012 ዓመተ ምህረት ዲቤት ክንገብር ከለና ኣብ ዋሽንግተን ዲሲ ዮሴፍ ገብረ ህይወት ነይሩ። እንታይ ዝበለ፣ ንስኻትኩም መንእሰያት ካብ ገዛ ወፂኹም ሲ ንዓባይኩም ወይ ከዓ ነባሓጎኹም ነቦኹም ደዊልኩም ለውጢ ኣምፅእ ትብልዎ ኣለኹም፣ መንእሰያት ወፂኹም እንዲኹም ገለገለ ኢሉ ማለት እዩ። ብስነ ፍልጠታዊ ስነ መጎታዊ ግን ንዮሴፍ ኣብ ብዙሕ እዋናት በዲህናዮ ማለት ኢና። ምክንያቱ እቲ ሎጂክ ከምኡ ስለ ዘይብል ማለት እዩ። ኣብ ሓደ ሕብረተሰብ ሕጂ ኣብ ኤርትራ እንድሕር ከድና ሲ እቲ ዴሞግራፊክ ናይ ህዝቢ ኤርትራ እንድሕር ርኢናዮ ኮይንና ኣብ ናይ ሕቡራት ሃገራት ጸብጻብ ህዝቢ ኤርትራ ካብ 5.5 ሚልዮን ዘይውሕድ ገይሮም እዮም ዘቐምጥዎ ማለት እዩ። 5.5 ሚልዮን እንተኾይኑ ህዝቢ ኤርትራ ፕሮባብሊ 1 ሚልዮን ህዝቢ ኣብ ደገ ወፂኡ እንተኾይኑ 4.5 ሚልዮን፣ ወላ ውሒዱ ተባለስ 4 ሚልዮን ህዝቢ ኣብ ውሽጢ ኤርትራ ኣሎ ማለት እዩ። ክገርመኩም በቲ ናይ ዩናይትድ ኔሽን ጸብጻብ መሰረት 70 ሚእታዊት ህዝቢ ኤርትራ ዕድሚኡ ትሕቲ 35 ዓመት እዩ። ላይፍ ኤክስፔክታንሲ ናይ ወዲ ሰብ ዝነብሮ ኣብ ኤርትራ ከማንስ ካብ 45 46 ኣይበዝሕን እዩ። እቲ ኣቨሬጅ ወዲ ሰብ ዝነብሮ ስጋዕ 46 ዓመት ገለ እዮም ኣቐሚጦሞ ዘሎ፣ ካብተን ታሕቲ ዘለዋ ሃገራት እዩ መዲብዋ ዘሎ ማለት እዩ። ስለዚ 70 ሚእታዊት ህዝቢ ኤርትራስ ትሕቲ 35 ዓመት ተኮይኑ ሲ ኣብ ኤርትራ መንእሰይ የለን ኢልካ ክትዛረብ ከለካ ዘይስነ መጎታዊ ዘይስነ ፍልጠታዊ ማለት እዩ። ህዝቢ ኤርትራ መንእሰይ መዓት እዩ ዘሎ። ካልእ ከይከድናሲ ኣብቲ ናይ ካርሸሊ ከማን ሓንቲ መዓልቲ ነቶም ሃገር ኣገልግሎት ክወስድዎም ከለዉ እቶም ብእምኒ ዳርባ ነቶም ወታደራት ዝኣተውዎም ሲ ንሳቶም መንእሰያት እዮም። መንእሰያት እዮም ብእምኒ ገይሮም ገሊኦም ከማን ተኣሰሩሎም። መዓት መንእሰይ ኣሎ ኣብ ኤርትራ ማለት እዩ። ሰብ እቲ ስደት እቲ ውለድ እቲ ዓቢ እንዳተተኻኸአ እንዳተተኻኸአ መዓት መንእሰይ ዘሎ ኣብ ኤርትራ። ብዓብይኡ እኮ ሰራዊት ናይ ኤርትራ ስን ኣዴታትና ድየን ሰራዊት ናይ ኤርትራ? ወይ ከዓ በዓል ዓባይ ኣይኮናን ዘሎ ኣብኡ ሰራዊት ናይ ኤርትራ መሳቱና ወይ ከዓ ምንኣስና መዓት ሃገራዊ ኣገልግሎት ኤርትራውያን መንእሰያት እንዲዮም ንሶም። ኢሳያስ ንምእላይ እኮ ናይ ግድን ሚልዮናት ህዝቢ እኮ የድልን ይኮነ። ኢሳያስ እኮ ብስርሒት ጌርካ እኮ 5 10 ሰባት ከማን ከቃብፅዎ ዝኽእሉ እዩ። ስለዚ ዓቕሚ ሰብ ኣሎ፣ እቲ ካልእ ዘሎ ሕፅረታት ህዝቢ ኣብ ምብርባር፣ ሞራል ኣብ ምግባር፣ እቲ ኒሕ እቲ ሓቦ ፀገማት ስለ ዘሎ ንዑ ጥራይ ክንሰርሓሉ ዘለና። ግን ብዓብይኡ ሓንቲ ነገር ክንፈልጦ ዘለና ለውጢ ዝመፅእ ብመንእሰይ ዝበሃል ነገር ኣይኮነን። መንእሰይ ነቲ ናይ ለውጢ ኢንጂን ሞተር ደኣ ክኸውን ይኽእል እምበር ወዲ 94 ዓመት ፓትርያርክ ኣንጦንዮስ እኮ ዝገብርዎ ዘለዉ ኣንፃር ስርዓት ኢሳያስ ዝምክትዎ ዘለዉ መኸተ እኮ ማንም ኤርትራዊ መንእሰይ እኮ ዳርጋ ኣይመከቶን። ሓጂ ሙሳ እኮ ኣረጊት ሰብኣይ ወዲ 80 ገለ ዓመት እኮ እዮም። ኣባ ተወልደ ምትን ገለ ዝበሃሉ ኣደ ነው ዕድሚኡ እኮ ዓብይ ኮነ ንሱ ናይ ካቶሊክ ፕሪስት እንድሕር ርኢና፣ ብርሃነ ኣብርሀ እንድሕር ርኢና እኮ ወዲ 76 77 ዓመት እኮ እዩ። ስለዚ ሲ ለውጢ ናይ መንእሰይ ኣይኮነን። እቲ መንእሰይ ኢንጂን ናይቲ ለውጢ ደኣ እዩ እምበር ለውጢ እኩብ ድምር ናይቲ ህዝቢ ይመፅእ። ኣዴታት ኣብ ሱዳን ርኢናየን ደቂ ኣንስትዮ ወፂአን ክፍክራ ከለዋ፣ ኣብ ኤርትራ እውን ኣዴታት ዝወፃሉ፣ ኣዴታት እውን ቀለልቲ ሰባት ኣይኮናን። ዓበይቲ እውን ቀለልቲ ይኮና። I wish ዓበይቲ ዓድን ኩሎም ወፂኦም ንኢሳያስ ጠጠው ተዘብልዎ ትብኡ ዘሎ መንእሰይ ብምሉእ እንታይ በሃል ምገበሮ። ስለዚ ብከምኡ መልክዕ ክንሪኦ ኣለና። እቲ ናይ ካልእ ግን ናይ ስትራቴጂ ጉዳይ እዩ። እቲ ዝመፅእ ነበረ ናይ ይኣክል ገለ ይኣክል ንኩሉ ኤርትራዊ ዝጥርንፍ እዩ። ናይ ቪዥን ጥርናፈ ኣይኮነን። ናይ ኢሞሽን ወይ ከዓ ናይ ስምዒት ኩሉ ሰብ ለውጢ የድልየና ኣሎ ኢሉ ዝእከብ እምበር ብሓደ ኮይኑ ክቃለስ ብሓደ ኮይኑ ስትራቴጃይዝ ክገብር ሲ ኣዝዩ ኣሸጋሪ እዩ። ኩሉ ሰብ ወፂኡ ኣሎ፣ ግን በቲ ሎጂክ ንዛረብ። ፅባሕ ንግሆ እዚ ሰብ እዚ ስኒ ሓደ ዓይነት ናይ ቃልሲ ስትራቴጂ ክኽተል ኢልካ ትሓስብ ተለካ ኮንካ መርሓባ፣ እንተተኸቲሉ ደኣ ፅቡቅ። ግን ከም ርእይቶ ክነቐምጠሉ እንተኮይንና ብዙሕ ሰባት ብዙሕ ናይ ቃልሲ ስትራቴጂ ዘለዎ ስለ ዝኾነ ነቲ ናቱ ናይ ቃልሲ ስትራቴጂ ንክዕውት ተኮይኑ ከዓ ምስቶም ከምቲ ናቱ ናይ ቃልሲ ስትራቴጂ ዝሓስቡ ክሓስብ ክኽእል ኣለዎ። ምስኦም ክረዳዳእ ክኽእል ኣለዎ። ፎር ኢንስታንስ ለውጢ ካብ ውሽጢ ዓዲ ዝብል ተኮይኑ ኩሉ ኣድህቦታቱ ናብ ውሽጢ ዓዲ ገይሩ ክሰርሕ እዩ። ኖ ለውጢ ካብ ውሽጢ ዓዲ መንእሰይ የለን ከምፅእ ኣይክእልን እየ እንድሕር ዝብል ኮይኑ ከዓ ምስቶም ከምኡ ዝመስሉ መንእሰያት ኮይኑ ተጠራኒፉ ከዓ ለውጢ ካብ ደገ ድዩ ናብ ውሽጢ ዓዲ ክኣቱ ከምቲ ቅድሚ ሕጂ ዝንገር ነበረ ካብ ጎረቤት ሃገር መንጠሪ ጌርካ ክኣቱ ድዩ ከዓ ይስራሕ ግን ነንሕድሕዱ ግን ኣይተሃላለኽ። ንስኻ ፃዕዳ ፅናሕካ በዚ ዲኻ ኣሚንካ ዘለካ በቲ ዝተመሰለካ መንገዲ ኺድ። እዚ ከዓ ምክንያቱ እቲ ምትህልላኽ ኣብ ነንሕድካ ዝግበር ፍሪክሽን እንተዘይኮይኑ ብሓባር ዘይምስራሕ ኣይኮነ። ምክንያቱ ሲ እንድሕር ለውጢ ካብ ውሽጢ ዓዲ ይመፅእ እዩ ብደገ እዩ ዝመፅእ ኢሉ ኣሚኑ ሓደ ሰብ ንዓብቲ ናተይ ክብለንስ ኣይክእልን እዩ። ምክንያቱ ኣነ ንዓብቲ ናተይ ኢለ ከገድዶ ስለ ዘይክእል ማለት እዩ። ስለዚ ከተገድዶ ስለ ዘይክእል ሰብ ኣብ እምነቱ እዩ ዝቃለስ። ኣብ እምነቱ እንድሕር ተቃሊሱ ከዓ ብዝተኻእለ መጠን ከዓ ናይ ሓባር ፀላኢ ከም ዘሎ ፈሊጡ ከዓ ናብኡ ፎካስ ገይሩ እንድሕር ከይዱ ከዓ እቲ ለውጢ በቲሉ በቲሉ ሲ እንታይ ዝበሃል ክኸውን እዩ ማለት እዩ። ስለዚ ኣብ መጨረሻ ክብላ ዝደሊ ነዚ ዕድል እዚ ዝሃብኩምና ሕድሪ ጀጋኑና ኣዚና ነመስግን። ንኩልኩም ተሳተፍቲ ናይዚ ናይ ሎምዓንቲ ነበረ ሰሚናር ብዝተኻእለ መጠን እቶም ኤሮጳ ትቕመጡ ኣብዚ ናይ ፍራንክፈርት ክትመፁ ኣካል ናይ ዋን ኔሽን ክትኮኑ በቲ ሓሙሽተ ነጥብታት ተሰማምዑ ትኾንኩም ብሓባር ክንቃለስ ፅባሕ ንግሆ ጥርኑፍን ውድብን ሓይሊ ጥራይ እዩ ነቲ ኣብ ኤርትራ ክመፅእ ዝኽእል ለውጢ ከማእዝኖን ንኤርትራ ካብ ዝኾነ ይኹን ግዳማዊ ቶክሲክ ዝኾነ ፖለቲካዊ ሕማማት ከድሕና ዝኽእል ማለት እዩ። ውድብ ዝኾነ ራእይ ዝውንን ምስ ማዕበልን ምስ ንፋስን ዝኸይድ ዘይኮነሲ ስጥም ኢሉ ኣብቲ መትከላቱን መርገፂታቱን ዝምክት መንእሰይ ነቲ ኣብ ውሽጢ ዓዲ ክመፅእ ዝኽእል ናይ ለውጢ ሓይሊ ክድግፎን ከረጋግኦን ኩሉ መዳያዊ ሓገዛት ክገብረሉ ዝኽእል ብከምኡ ዝኣክል ዕድመና ሕጂ እውን እቲ ማዕፆ ክፉት እዩ። ነዚ ሓሙሽተ ነጥብታት ናይ ዋን ኔሽን ዝድግፍ ሰብ ክመፅእ ክረክበና ኣካል ናይዚ ኮንፈረንስ ክኸውን ክሳተፍ ብሙሉእ ልቢ ብንፁህ ልቢ ንዕድሞ ኣለና ማለት እዩ። የቐንየልና ከዓ ሓይሊ መንእሰይ ከምኡውን ሓድነትና ኩልኻትኩም ነቲ ቀፃሊ ምትሕብባር ናይ ሕድሪ ጀጋኑና። ኣነ እውን ከም ዳንኤል ሕጂ ዕረፍቲ ክወስድ እየ፣ ግን ነቲ ለበዋታት ክሰምዕ እየ። የቐንየለይ። ኦኬ፣ ታንክ ዩ። ክስማዕ ኩሉ ተስፋ ገብር። ኣብ ሪጋ ዘለዉ እኮ ብዙሓት ኣይኮኑን፣ ዳሓተት እዮም። ሓደ ሰብ ነይሩ፣ ኣለኹ በል፣ ሕቶ ድያ ነይራ ርእይቶ? ኣይ ዶንት ኖው። ኣለኹ በል ምልክት ምሃብካኒ ዶ? ኣትሊስት ትሰምዓኒ ተለኻ ቅድሚ ኣጋይሽና ምፍናወይ መድረኽ ናይ ሕቶ ምዝዛመይ ኣጋይሽና ባዕሎም፣ ኣለኹ በል ሕቶ ድያ ዘላትካ ወይ ርእይቶ? ክሓተካ ፍቓድ ክሓቶም እየ ኣትሊስት፣ እዛ ሓንቲ ሕቶ ናትካ፣ ዶክተር ኤንጎተና ሓቲቶም እዮም። ሕቶ ኣለካ ወይ ኣብ ለበዋን ርእይቶን ኢኻ ክትከይድ? ኣለኹ በል። ምልክት ሃበኒ እሞ ሕቶ እንተኾይኑ ሕቶ ጽሓፈለይ፣ እንድሕር ንርእይቶ እንተኾይኑ ሕቶ። ኦኬ፣ ደሓን ክሓቶ እሞ ኣጋይሽና፣ ላስት ሕቶ ካብ ሓደ ሓውና ኣብ ሪጋ ዝጸንሐ ክቕበል። እቶም ኣብ ሪጋ ዘለዉ ኣትሊስት ሕቶ ስለ ዝሓተቱ ደሓን ለበዋን ርእይቶን ክጥቀሙላ። ንሓውና ኣለኹ በል፣ ሕጽር ኣቢልካ ኣጋይሽና ከም ዝሰማዕናዮም፣ ከነፋንዎም ግዜ እውን ነዊሕ ስለ ዝሓዝናዮም። ኣለኹም ዶ ኣጋይሽና? ክቡር ሓውና ኣቶ ሰሎሙን ገብረየሱስ ን ኣቶ ዳንኤል እኳ ክሰምዓኩም የድልና ኣሎ። ሰሎሙን ግን ከም ገለ ኢልካ እንድሕር ክትምልሰሉ ክኢልካ። ያ፣ ኦኬ፣ ታንክ ዩ። ጎ ኦን፣ ኣለኹ በል። ኦኬ፣ ዋን ኔሽን ዝኾነ እታ ዋን ኔሽን እኳ ኣይ ዶንት ኖው፣ ብኣይ ብዙሕ ክሊር ኣይትገብረልን እታ ዋን ኔሽን። ክልተ ኔሽን ድያ ከ ኤርትራ ዝብል ሕቶ እዩ ዘለኒ ኩሉ ግዜ። ሓንቲ ሃገር እያ ነይራ፣ ሓንቲ ሃገር እያ ካትኩም። ክልተ ኔሽን ዝብል እንታይ እያ እዚኣ? እስ ገለ እየ ዝብል ቀጻሊ። ኤኒወይ፣ ናትኩም ጭርሖ እንድያ፣ ከኽብረልኩም ከኣ ኣለኒ። ናተይ ሕቶ እንታይ እዩ? ኣብ ኤርትራ ሲ ክልተ ነገር እዩ ዘሎ። ሓደ ሲስተም ፌለር ኣሎ፣ ካልኣይ ከዓ እቲ ኣይዲዮሎጂ እዩ እቲ ስምና ኮይኑ ዘሎ። ሕጂ ከምዚ እንድሕር ደኣ ኮይኑ ነቲ ስርዓት ብኸመይ ኣገባብ ኢኹም ክትቋደስዎ? ብውሽጢ ትብሉና ኣለኹም፣ ኢሳያስ እሊ ተብሎ ትብሉ ኣለኹም። ኢሳያስ ኣሊኻዮ እቲ ሓደ ጎድኑ ዘሎ ከምኡ እንተኾነካ ከ እንታይ ኢኻ ክትገብር? እዚኣ ክትምልሱለይ። Thank you. ኦኬ፣ ስማዕ ኣለኹ ዶ? ሓደ ሓደ ግበሩለይ። ስማዕ ተሎ ሓደ ሓደ። ኦኬ፣ ይቐኒየለይ፣ ይቐኒየለይ። ኣብ ኤርትራ ሲ በቲ ሓደ ወገን ሲስተም ፌለር ኣሎ፣ በቲ ሓደ ከዓ ናይ ኣይዲዮሎጂ ገለገለ ኢልካ እሞ ብመሰረቱ ሲስተም ፌለር ሲ ካብ ናይ ኣይዲዮሎጂ ፌለር እዩ ዝመፅእ። ናይ ኣይዲዮሎጂ እንድሕር ፌል ጌርካ እቲ ሲስተም ከዓ እቲ ሒዝካዮ ዘለካ ስርዓት ፌል ገብር፣ ክልቲኡ ሓደ እዩ ማለት እዩ። ስለዚ ሲስተም ዝወድቕ በቲ ትኽተሎ ዘለካ ፖለቲካል ኣይዲዮሎጂ ውድቀት እዩ ማለት እዩ። ከመይ ጌርካ ኢኻ ነዚ ስርዓት ዝትቃለሶ? ለውጡ ካብ ውሽጢ ዓዲ ከመይ ጌርካ ኢኻ ትቃለሶ ንዝብል ኣካል፣ ዋ ንሕና እኮ እኹል ኤቪደንስ ኣሎ። በዓል ወዲ ዓሊ ተቃሊሶም፣ በዓል ሓጂ ሙሳ ፍትን ኣለዉ፣ ዋላ ኩሉ ነገራት ካብ ውሽጢ ዓዲ ሲ በዓል ብርሃነ ገብረ ይቃለሱ ኣለዉ። ይግበር ኣሎ እኮ ካብ ውሽጢ ዓዲ እኮ ርእሱ ዝኸኣለ እኮ ይግበር ኣሎ እዩ። እንድሕር ካብ ደገ ከዓ ለውጢ ዝመፅእ ኣሎ ኮይኑ ከዓ ሓንቲ ፀገም የብሉን። እቲ ምዝርዛር ኣለኣሉ ካብ ደገ ከምዚ ዓይነት ለውጢ መፂኡ ኢልካ ምዝራብ። ስለዚ እቲ ለውጢ ካብ ውሽጢ እዩ ዝመፅእ ኢልና ንሓስብ ኣለና። ኢሳያስ ተተኣለየ ካልእ ኢሳያስ ክመፅእ ዝብል ኣተሓሳስባ እንተኮይኑ ንህዝቢ ኤርትራ ብምሉኡ ከም ዓማፂ ምርኣይ ማለት እዩ። ምክንያቱ ኣብ ኤርትራ ኣዝዮም በፃብዕቲ ዝቁፀሩ ውሑዳት ዓመፅቲ እምበር ዓማፂ ህዝቢ ኣይኮነን ዘለና። ስለዚ ዲሞክራሲያውያን ደለይቲ ለውጢ፣ ደለይቲ ፍትሒ፣ ኣብ ትሕቲ ልዕልና ሕጊ ኮይኖም ክነብሩ ዝደልዩ ብዙሓት ኤርትራውያን ኣለዉ። እዚኣቶም ነቲ ለውጢ ከምፅዎም እዮም፣ ነቶም ቁንጣሮ ከዓ ክኣልይዎም እዮም። እዚ እዩ ናትና እምነት ማለት እዩ። ኣይ በዚስ ኣይሰማማዕን እየ፣ ኢሳያስ ከይዱስ ካልእ ኢሳያስ እዩ ክመፅእ እንድሕር ትብል ኮንካ ከዓ ምስ ናይ ሓሳባት ፍልልይና ክንከባበርን ንኽእል ማለት እዩ። እንተዘይኮይኑ ኣብ ኤርትራ ዲሞክራሲ ዝደሊ ሙሉእ ህዝቢ ኤርትራ ተዓሚፁ፣ ተረጊፁ፣ ተጨፍሊቁ ኣሎ። ስለተረገፀ እኮ ህዝቢ ኤርትራ ደገ ዝወፁ ዘሎ። ንሕና እኮ ነፀብራቕ ናይቲ ህዝቢ ኢና። ህዝቢ ምስ ተረገፀ ዝወፃና ኢና ንሕና። ስለዚ ተረጊፁ ስጋዕ ሕጂ ዘይወፀ ህዝቢ መዓት ኣሎ። ዓመፅ ኣሎ እንድሕር ንብል ኮይና ኣብ ሃገርና ሲ ንሕና ኮና ናብ ደገ ተዓሚፅና ዘለና። ሕጂ እቲ ውሽጢ ዓዲ ዘሎ እዩ ቀንዲ ዝዕመፅ ዘሎ። ንሱ ከዓ እንድሕር ዓመፅ ኣሎ ኮይኑ ሲ ኢሳያስ ወሪዱ ኢሳያስ ክትኮ ኢልካ ምሕሳብ ስነ ሞጎታዊ እውን ኣይኮነን። ስለዚ ዲክቴተር ክእለይ ከሎ ብቅልፅም ሓፋሽ እዩ ዝእለይ። ሓፋሽ ከዓ ንዑ ዝመስሉ ክንደይ ሓቅነት ዝደልዩ፣ ፍትሒ ዝደልዩ፣ ልዕልና ሕጊ ዝደልዩ ውሉድ ኣለውዎ። ከምቲ ቀደም ተቃሊሶም ናፃ ዘውፅዎ ሕጂ እውን ተቃሊሶም ሓራ ከውፅዎ እዮም ማለት እዩ። እቲ ንሕና ከም ዲያስፖራ ክንገብሮ ንኽእል ከዓ ድሩቲ በዚ ኮንካ ንዓኣቶም ምትብባዕን ኣጆኹም ምባልን ካልእ ናይ ጎስጓሳት ናይ ሚድያ ስራሕቲ ንምስራሕ እዩ ማለት እዩ። ብሓፂሩ በዚ እየ ክምልሶ ዝደሊ። ተስፋ ገብር ተመሊስልካ ትኸውን። ታንክ ዩ፣ ታንክ ዩ ክቡራት ኣጋይሽና። በዚ ኣጋጣሚ ክቡራት ተኸታተልትና እውን ናይ ሕቶን ናይ መልስን መድረኽ ዛዚምና ኣለና። ቅድሚ ናብ ርእይቶን ለበዋን ምስጋርና ግን ነጋይሽና ኣርቲስት ገለ ዝተረስዐ መልእኽቲ ንህዝቢ ኤርትራ ወይ ካብቲ ክቐርብ ዝጸንሐ ዝተፈላለየ ሕቶታት ገለ ገለ ኣብ መንጎ ዝተረስዐ ክህሉ እውን ስለ ዝኽእል ናይ መጠረሽታ መፋነዊ ዕድል ነጋይሽና ክህቦም ቅድሚ ናብ ርእይቶን ለበዋን ምስጋርና ኣጋይሽ መልእኽቲ ወይ ዝተረፈ ኣሎ ትብልዎ መግለጺ ዝጎደሎ ወይ ከዓ ኣብኡ ከለኹም ነቲ ንወርሒ 6 ሒዝኩሞ ዘለኹም መደብ ናይ ኮንፈረንስ ንህዝቢ ኤርትራ ትብዎ መልእኽቲ ክትጥቀሙላ እዛ ዕድል ንዓኹም ክትብል። ሕራይ፣ ታንክ ዩ። ሕጂ እውን ነቲ ቀጻሊ ዕድላት ታንክ ዩ። ምናልባት ናብቲ ዝተረፈ ንድሕሪት ምምላስ እኳ ደይኮነሲ ኣብ ካልእ እውን ስለ ድሕተት ሜይቢ ከም እዚኣ ኔሽንስ እንታይ ማለት እያ? Are you really talking about ህዝቢ ድዩ? ካንትሪ ዲና ክንብል ዘለና? ስቴት ዲና ክንብል ዘለና? እምበርከ ክንደይ ኔሽን ኢና? ናይ ክንደይ ኔሽን እኩባት እያ? ብብሄር ተመስረተ ኔሽን ድዩ ገለ? ሕጂ እዚኣ ክልተ፣ ብምንታይ እየ ደልዕላ ዘለኹ? ኣብ ክልተ ክመቕላ እያ። ሓደ ነቲ ቀሊል ነገርሲ ነበርትዖ፣ ኣብ ክንዲ ነቲ ድበርትዐ ኣቕልል ኣቢልና ንገብሮ ማለት እዩ። ዋላ ሓንቲ ዝኾነ ሽም ክኸውን ይኽእል እዩ። ኤርትራውያን ለውጢ ዝደለዩ ሽም ለውፅሉ ኢልካ ጥቃዕ ኣቢልካ ክትገድፎ ክትሓልፎ ትኽእል ኢኻ። ኣብቲ ውሽጢ እትው ኢልካ ከዓ ሕራይ ዋን ኔሽን፣ ቴክኒካሊ ኤርትራ ኔሽን ክትበሃል ገለ ኔትወርክ ንዩናይትድ ኔሽንስ ኬድካ ከዓ እምበኣር ሽሙ ቀይርዎ፣ ዩናይትድ ካንትሪስ በልዎ። Are they really countries? Are they kingdoms? Are they ገለ ብዙሕ ምጥቃል። ስለዚ ቀሊል እዩ። ዋን ኔሽን ማለት ኤርትራ ማለት እዩ። ሓንቲ ኤርትራ። ዋላ ኣብታ ሎጎና ማፕ ኣላ። ከምኡ እንታይ እዚ ክኸውን ከሎ ግን ንምንታይ ኢና ዋን ኔሽን ንብል ዘለና? ገለ ቱ ኔሽን ዝበለ ዘሎ እዩ ፅቡቅ ሕቶ ኣለዎ። ንኤርትራ ቁርፅ ኣቢልካ ካብ ትግራይ ኣምፅእ ኣቢልካ ሃገር ንስራሕ ዝብሉ ኣለዉ። ኣንድነታውያን ኣለዉ፣ ወገናውያን ኣለዉ፣ ኣውራጃውያን ኣለዉ፣ ሃይማኖታውያን ኣለዉ፣ ትሕቲ ሃገራውያን ኣለዉ። ንሕና ኤርትራውያን ኢና፣ ሓንቲ እያ ሃገርና፣ ሓንቲ ሃገር። Call it what you will። እታ ኔሽን ተተፀሊኣ በታ ናይ እንግሊሽ፣ በታ ዓረብን በታ ትግርኛን ዘለዋ ንፁራት እየን ካብኣ ንላዕሊ። ሕጂ ኣብ ከምዛ እዩ ንእቶ። ግን እዚኣ ናይ ካልእ ሕማማት ምልክት እያ። እዚኣ እንታይ ማለት ሕማማት ክብል ከለኹ፣ ስፕሊቲንግ ሄር፣ ነዛ ሓንቲ ጨጉርስ ኣብ ክልተ ክንላ ንደሊ። ነዚ ንፁር ከሎ we try to sophisticate it። እዚ ከዓ ንምንታይ እዩ? ንኸይንገብር ንነብስና ምእንቲ ከይንዘልል እሞ ናፍታ ስዊሚንግ ፑል ዘሊልና ንኸይንኣቱ ንገብራ መመኽኔታ እዩ። ኦ፣ እዚ ኩሉ ስለ ዘይተመለሰ it's not clear, therefore ideology ናትኩም ንፁር ኣይኮነን፣ ኣብዛ ኮፍ ዝበልክዋ ዘለኹ ካብዛ ካባኹም በልፅ ኣለኹ ማለት ኢልካ ምጥማር እያ። Let's stop doing that። ኣብ ኩሉ መዳይና እቲ ንገብሮ ዘለና ኮንፈረንስ ንፁር እዩ፣ እቲ ዝግበር ንፁር እዩ፣ ኣብ ዝገብርዎ ዘለኹም ንፁር እዩ፣ እቶም ካልኦት ዝገብርዎ ዘለዉ ንፁር እዩ። ቀሊል እዩ። ከፊእና ዘሎ ኢልካ ጣሚርካ ወይ ብሕቶታት ንነብስኻ ተሓላልኻ ወይ ከዓ ክትሰርሕ ስለ ዘይትደሊ ናብ ካልኦት ዊጥ እንዳበልካ ንስኹም ባ ከም ዝግበሩ በዚ ክትከዱ ኣለኩም ኢልካ ወይ ቲፎዞ ወይ ትራፊክ ኮንካ ናብዚ ናብዚ ምስጋር። ሕጂ ካብዚ ንክንወፅእ ፕሊስ ፕሊስ ፕሊስ፣ ምክንያቱ ብግብሪ ደኣ እምበር ብሓሳብ ድንደቕ መንደቕ የለ፣ ድስራሕ የለ። ክትረትዕ ትኽእል ኢኻ ተኻቲዕካ ገለ፣ ግን ክትሰርሕ ምስ ጀመርካ ጥራሕ እቲ ንበፅሖ ዘለና ክበፅሕ ማለት እዩ። ዋላ ናይ ውሽጢ ድዩ ናይ ደገ ድዩ ኩሉ ንብሎ ዘለና። ሓንቲ ነዚኣ ተረፈ ከዓ ንህዝብና ኣነስታ ክብላ ድደሊ፣ ክሳብ ሕጂ እዛ ሃገር ሰብ ኣለዋ፣ ምእንታኣ ድጣበቕ ኣለዋ፣ ኣለና፣ ኣለዋ፣ ኣለውና፣ ኣለዋና። ኤርትራውያን ሕማቓት ኢና፣ ኢሳያስ ከምዚ ገይሩና ኢልና ንጉህ ኢና። ግን ግርህነት ደኣ እምበር ሕምቀት የብሉን ህዝብና። ይነውሕ ከኣ እምበር እዚ ቃልሲ ዋላ ብሕጂ እውን ክነውሕ ይኽእል። መወዳእቱ ግን ኣይዲዮሎጂ ናይ ኢሳያስን ኣተሓሳስብኡን ክጓሓፍ እዩ። ተገደደ ተገደደ ኣሪጉ ክመውት እዩ፣ ሓሚሙ ክመውት እዩ። ለውጢ እታ ትኸዳ ዘላስ ዋላ ሓንቲ እንደገና ብሕጂ ይኮነን 40 ዓመት ክገዝኣና። ምስኡ ድኸይድ ኣተሓሳስባታት ክህሉ ክእል። ካብ 60ታት ገለ ደምፅዎ ሶሻሊስት ኮሚኒስት እዮም ኩሎም። እዚ ኩሉ ናይ እኩብ ኣተሓሳስባ ነቲ ግለሰብ ሓሳቡን ገሊኡን ጭፍልቕ ኣቢልካ፣ ነቲ ዕዳጋ ባዕልኻ ተቋፃፂርካ ኮማንድ ኢኮኖሚ ክትገብር ክትሰርሕ፣ ኣብ ክንዲ ንሰብ ከም ድሌቱ ክገብር፣ እዛ ዓለም ትኸዶ ዘላ ናይ ግሎባላይዜሽን ድዩ ዋላ ናይ ካልእ ማርኬት ኢኮኖሚ ድዩ ገለ ነቲ ወዲ ሃገር ብኢዱ ስለ ዝሓሰርካዮ ገለ እዩ ተታሒዙ ዘሎ። ሕጂ ቀሊል እዩ፣ ምስኡ ክጓሓፍ ዝኽእል እዩ። ንኸዶ ዘለና መገዲ ግን መወዳእትኡ ሲ ፅቡቕ እምበር ሕማቕ ከጋጥመና ኣይኮነን። እቲ ድኸፍአ ኣሎ፣ ካብዚ ድኸፍአ ተዓሺና ካብዚ ክንጋገ ኢና። ግን ኣለውና ኣለዋና ክንብል ከለና ህዝቢ ኤርትራ ከምዚ ዘለዋ ከምዚኣ ዘለና እያ እንተንነብር ኣብ 91፣ ኣብ 92፣ ኣብ 93 ኢሳያስ ኣይምመፀን ኣይምሃለወን፣ ከመይ ገይሩ ክነብር? ሕጂ ፅቡቕ ኮይኑ ግን በቲ ድሕለፍ ሓሊፍና መፃኢና ግን ብሩህ ክኸውን፣ ዓድና ናብ ዓወት፣ ናብ which means ከም ናይ ኢትዮጵያ ከም ናይ ገለ ናይ ህዝቢ ፀገም የብልናን ማለት እዩ። ፀጋታ ማዕድናት ድዩ፣ ቀይሕ ባሕሪ ድዩ፣ ምሁራት ናብ ደገ ዘለዉ ዋላ ስደት እውን ሓንሳብ ናብ ጥቕምኻ ከተውዕሎ ትኽእል ኢኻ። ሕጂ እቲ ፅቡቕ እዩ ዝመፅእ ዘሎ ሒዝና ዘሎ ኣረሜን ጥራሕ እዩ ማለት እዩ። ስለዚ ኣጆኹም ኣጆና፣ እዛ ሃገር መኻን ኣይኮነትን። ቅድሚ ሕጂ እውን ታሪክ ዝሰርሐ ህዝቢ ንመጀመርያ ግዜ ኣብ ኣፍሪቃ ተራእዩ ዘይፈልጥ፣ ኣብ ዓለም ተራእዩ ዘይፈልጥ ኣተዓዋውታ ናይ ሰውራ ኤርትራ ከምኡ እዩ ነይሩ። ካብ ደቂ ኣንስትዮና ጀሚርካ ክሳብ እቲ ምትሕብባር ኣብ መንጎ እስላምን ክርስትያንን ዝተራእየ ዓለም ዝምስክረሉ እዩ። ፀፅቡቑ ኣሎ። እቲ ሕማቕና ጥራሕ ኣይኮናን ንፅብፅብ ዘለና ማለት እዩ። ነዚ ኩሉ ሒዝካ ከዓ መፃኢ ወለዶታት ድሓሸ ከም ዝነብሩ ኣነ ብጣዕሚ ጥርጥር እውን የብለይን። ንዕኡ ግን ስለ ንህወኸሉ ኢና ንሰርሕ ዘለና። Thank you። በዚኣ ክውድእ። ኦኬ፣ ታንክ ዩ ክቡር ሓውና ዳንኤል ገብረ ሚካኤል። ሰሎሞን ገብረ የሱስ፣ ገለ ትብሎ ኣለካ ዶ? ናይ መጠረሽታ ቃል ዕድል ክንበካ ቅድሚ ንገዛ ናይ ርእይቶን ለበዋን መድረኽ ምጅማርና። ሰሎሞን፣ ገለ ክትብሎ ትደሊ ናይ መጠረሽታ ቃል ተለካ ዕድል ክበካ፣ ወይስ በቲ ናይ ዓንተ ወይ ዛዚመ በሃላ ኢኻ? ሰሎሞን ሓውና ኣለኻ ተኾንካ፣ ማይክ ንዓኻ። ኦኬ፣ ኣነ ስማዕ ኣለኹ ዶ? ኣውፅያቶ ከይትህሉ። ኣይ ሆፕ ምሳና ክህሉ። ስማዕ ኣለኹ። ከፋንዎም ኣጋይሽና። ኦኬ፣ ኦኬ። በዚ ኣጋጣሚ እሞ ክቡራት ኣሕዋት ናይ ሕቶን ናይ መልስን መደብና ዛዚምና። ሎሚ ምሳና ዘምሰዩ ካብ ማእከልነት ወይ መሪሕነት ምንቅስቃስ ዋን ኔሽን ክቡር ኣቶ ዳንኤል ገብረ ሚካኤልን ከምኡውን ኣቶ ሰሎሞን ገብረ የሱስ ከነመስግነኩም ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ኣፍቅዱለይ። ነዚ ብዘይ ዕረፍቲ እውን ነዊሕ ሰዓታት ዝሃብኩምና ሰፊሕ ናይ መብርሂ ዘተ ጉዕዞ ዋን ኔሽን ብፍላይ ብዝምልከት እውን ናይ ፍራንክፈርት ኮንፈረንስ ቀሪብኩሞ ዘለኹም ንወርሒ 6 ንህዝቢ ኣሳታፍን ክፉትን ዝኾነ ማዕፆ። ሕጂ እውን ብሽመይን ብሽም ኣመሓደርቲ ሕድሪ ጀጋኑ ዓወትን ኣስልጦን እናተመነና ኣብ ቀጻሊ ነቲ ሒዝኩሞ ዘለኹም ጉዕዞ ኣድላይ ኣብ ትብልዎ እዋናት እውን እዚ ገዛ ኩሉ ሳዕ ማዕፅኡ ክፉት እዩ። ኩሉ ንክትጥቀምሉ እውን ንምሕፀነኩም። ክቡራት ኣጋይሽና፣ ታንክ ዩ በቲ ሎሚ ዝሃብኩምና። ዋን ኔሽን እንታይ እዩ እቲ ናታ ራእይታት፣ እንታይ መደባት ሒዛ ሕጂ እውን ትሰርሕ ኣላ። ኣብ ቀጻሊ እውን ነዚ ሓበሬታ እዚ ኣድላይነቱ ኣብ ግምት ኣእቲና ምሳኹም ሓቢርና ከነቃልሖ ከም ገዛ ጸገም ይብልናን። የቐንየልና። ሕጂ እውን ናትና ዕድመ ኣኽቢርኩም እቲ እኹል ሓበሬታ ናብ ህዝቢ ንምዝርጋሕ ዝወሰድኩሞ ተበግሶ ብሽም ኣመሓደርቲ ሕድሪ ጀጋኑ የቐንየልና ደጊመ። ታንክ ዩ። ኣብ ሪጋ ዘሎ ኣሓትን ኣሕዋትን ሕጂ እውን እታ ናይ ርእይቶን ለበዋን መድረኽ ክንከፍታ ኢና። ዕድል ክገብሩ፣ ክሰምዑና፣ ክከታተሉ ካብቲ ክረኽብዎ ዝኽእልዋ ወይ ርእይቶ 7 ክሳብ 10 ደቂቕ ከየንዋሕና ብድሕሬና ዘሎ እንዳተቐባበልና ንኺድ። ታንክ ዩ ተኸታተልቲ ገዛ ሕድሪ ጀጋኑ እውን ታንክ ዩ ኩልኹም ክቡራት ኣሕዋት፣ ከምቲ ኩሉ ሻዕ ትገብርዎ ብጣዕሚ ዝምስጥ ናይ ምምልላእ መንፈስ ዘለዎ ተኸታተልቲ ገዛና። We are very proud ተኸታተልትና፣ ተኸታተልቲ ናይ ሕድሪ ጀጋኑ። ታንክ ዩ። ማይክ ንዶክተረ፣ ማይክ ንዓኻ። ሰሪሕ፣ ኣይ ጋራንቲ ዩ። ጎተና ኣለኻ ዶ ክቡር ሓውና? ጎተና ኣለኻ ተኾንካ ዶክተር ኣብያቶላ። ኣለኹ ዶ? ዶክተር መፂኻ፣ መፂኻ ዶክተር። ዌልካም። ዶክተር መፂኻ። ሽሙ ከጥፋእ ፅናሕ ዳ፣ ፅናሕ ዳ። ሽሙ ርኢኻዮ። እስማዕ ኣለኹ ዶ ሕጂ? እስማዕ ኣለኹ ምሽ? ምልክት ግበሩለይ እሞ። ኦኬ፣ ኦኬ፣ ኦኬ። የቐንየለይ፣ የቐንየለይ። እወ፣ ሕቶታት እየን ነረናን እሞ ድሓን ምሉእ መዓልቲ ስለ ዝወዓሉስ ይዕርፉ ድሓን። እቲ መደብ ርእዮ ነረ፣ ክሰምዕ እውን ደልየ ነረ። ምክንያቱስ ካብኦም ብዙሕ ምሃር ከም ዝኽእል ስለ ዝፈለጥኩሲ እታ መደብ ክከታተል ደልየ፣ ግን ካልእ ከዓ ነይሩኒ በዚ ዝውጥጥ ማለት እዩ። ኤርትራዊ እንዴ ብዙሕ ወጣጢ ከዓ ስለ ዘለና ፀገም እዩ። እቲ መደባት ይብል ማለት እዩ። ከምዚ ዓይነት ነገራት ይደራረብ ማለት እዩ። ብዝኾነ እቲ ናቶም ሓሳብ ኣነ እቕበሎ እየ ማለት እዩ። ማለት ቅድሚ ሕጂ እውን ምናልባት ብዛዕባ እዚ ተዛሪበ ነረ ክኸውን ይኽእል እየ። እቲ ሓሙሽተ ነጥቢ ዝበልዎ እቕበሎ እየ። እቲ ናቶም ሓሳብ ካብ ናተይ ሓሳብ ብዙሕ ይፍለይ ኣይብልን እየ ማለት እዩ። ስለዚ ባህጊ ኣለኒ ዝያዳ ካብዚ ሕጂ ዘለዎ ንላዕሊ ክሰርሑ ባህጊ ኣለኒ። ባህጊ ስለ ዘለኒ እዩ ከዓ ዝያዳ ማለት ሲ ሕጂ ካብኡ ንላዕሊ ምኻድ ሲ ኣገዳሲ ኮይኑ ይስማዓኒ ብሕልፊ ብሰዓት እዚ ማለት እዩ። ንሱ ከዓ እንታይ እዩ? ልክዕ ከምቲ ዝበልዎ ማለት ሲ ክትቃለስ እንድሕር ኮንካ እሞ ለውጢ ክተምፅእ እንድሕር ኮንካ ክትውደብ ኣለካ። ዘይተወደበ ቃልሲ ኣይዕወትን እዩ። ስለዚ ተወዲቦም ምቅላሶም ንሱ ሓደ ኣገናዕ ዘብል እዩ ማለት እዩ። እቲ ብውሽጢ ዝመፅእ ለውጢ ዝብል ከም ፕሪንስፕል ከዓኒ ኣገዳሲ እዩ ማለት እዩ። ማለት ሲ እቲ ለውጢ ብውሽጢ ክትብል ከለኻ ምናልባት ዝተፈላለየ ትርጉም ሰባት ክህብዎ ስለ ዝኸውን ዝተፈላለዩ ርእይቶ ክህልወካ ክእል ይኸውን ማለት እዩ። ብመሰረቱ ግን እቲ ቀንዲ ናይቲ ኣብ ኤርትራ ፀገም ግዲ እቲ ህዝቢ ስለ ዝኾነ፣ እቲ ውሽጢ ህዝቢ ኤርትራ ዘሎ ህዝቢ ስለ ዝኾነ፣ ህዝቢ እንድሕር ተወፂዑ ከዓኒ ንመሰሉ ስለ ዝቃለስ፣ ስለዚ እዚ ኣብ ውሽጢ ዘሎ ህዝቢ ኤርትራ ክቃለስ ይኽእል እዩ። ዝቃለስ እውን ኣሎ፣ ዋላ ዝረአ እንተዘየሎ፣ ግን ኣብ ውሽጢ ዴሞክራሲያውያን ሓይልታት ኣለዉ ዝቃለሱ ዝብል እምነት ምህላው ፅቡቕ እዩ ማለት እዩ። ይኹን እምበር ማለት ሲ ሓደ ሓደ ግዜ ከዓኒ ተኣሽሙ ክትከውን ከዓ ፅቡቕ እዩ። ማለት ሲ እቲ ባይታ ዘሎ ክውንነት መዚንካ ምስኡ ዝኸይድ ነገራት ምትዕርራይ ክትገብር ከዓ ፅቡቕ እዩ ማለት እዩ። ሕጂ እቲ ሓደ ሓደ ዝሕተት ዝነበረ ኣብ ውሽጢ ሲ ለውጢ ንክመፅእ ሲ እንታይ ኩነታት ክማልኡ ኣለዎም ዝብል ሕቶ ንምሳሌ ማለት እዩ። ሕራይ ከም ፕሪንስፕል ንሱ እዩ እቲ ኩሉ ውፅዕ እሱ እዩ። እቲ ቀንዲ ተወፅዐ እቲ ሰራዊት እዩ ኣብ መንግስቲ ማለት ስርዓት ዝሰርሕ ዘሎ ንባዕሎም እቶም ክሳብ እቶም ሚኒስተራት ደረጃ ዘለዉ ኩሎም እንድሕር ርኢኻዮም ካብቶም ተወፅዑ ኣካላት ሕብረተሰብ ክትብሎም ትኽእል ኢኻ። ስለዚ እዚ እንድሕር ተወፂዑ ከዓ ንመሰሉ ተቃሊሹ መሰሉ ክረክብ ይኽእል ኢልካ ክትኣምን ትኽእል ኢኻ ከም ፕሪንስፕል ፅቡቕ። ግን እቲ ቃልሲ ንሂሩ ማለት ተጓሃሂሩ ሲ ለውጢ ከምፃሉ ዝኽእል ባይታ ወይ ከዓ ኩነታት እንታይ እዩ ኣሎ ዶ? ብኸመይ እዩ ሕጂ እቲ ዳይናሚክስ ንሱ ሕጂ ኩሉ ግዜ ምምዛኑ ፅቡቕ እዩ። ስለዚ ሕጂ እቲ ዓንተቦ ዝለዓል ዝነበረ ሕጂ መንእሰይ ብብዝሒ ካብ ኤርትራ ወፁ ሕጂ ሓደ እዩ። እዚ መንእሰይ ኣሎ እንዶ ብኤርትራ ኢልካ ሕጂ ኣብኡ ከሎ ክትምልሶ ኣይትኽእልን ኢኻ። መንእሰይ ጥራይ ኣይኮነን፣ እቲ ዳይናሚክስ ናይቲ መንእሰይ ንባዕሉ ምርኣዩ ኣገዳሲ እዩ። ስለዚ ሕጂ እቲ ናይ መንእሰይ ጥሙሓት ንባዕሉ ኣብ ኤርትራ እተረኣየ ነገር እንድሕር ኣሎ ኮይኑ ኣብ ውሽጢ ኤርትራ ለውጢ ኣምፂኻ ነቲ ኩነታት ለዊጥካ ኣብ ኤርትራ ምንባር ወይ ከዓኒ ንኤርትራ ናብቲ ዝግባኣ ቦታ ኣብፂሕኻ ኣብኡ ህይወትካ ክትመርሕ ዝብል ኩነታት እንዳተዳኸመ መፂኡ እዩ። ስደት ከም መዋፅኦ ተወሲዱ ኣብ ውሽጢ ክፀበካ ከሎ ኣክንዲ ነቲ ስርዓት ትቃለሶ ንደገ ምውፃእ ሕጂ ከም ሓደ ተርእዮ እዩ እዚ ማለት እዩ። ስለዚ ሕጂ ኣብ ውሽጢ ዘሎ መንእሰይ ክቃለስ እንድሕር ደሊኻዮ ነዚ ዳይናሚክስ ነዚ ተሓሳስባ እዚ ክትልውጥ ክትክእል ኣለካ። ስለዚ እዚ ብደገ ዘሎ ሓይሊ ነዚ ተሓሳስባ እዚ ናይ ምልዋጥ ሕጂ ተራ ኣለዎ እዩ። ብኸመይ መገዲ ክሰርሕ ዝኽእል እሞ ነዚ ኩነታት እዚ ከዓኒ ነቲ መንእሰይ ንባዕሉ ማለት እዩ ኣብ ዓዲ ለውጢ ምፅኡ ብዓዲ ምንባር ኣብ ደገ ምውፃእ መፍትሒ ከም ዘይኮነ፣ ስለዚ እሞ እቲ ዘሎ ከዓኒ ነቲ ኣብ ውሽጢ ዘሎ ሓጋዚ ተራ ዝፃወተሉ ኩነታት ከም ዘሎ ብግብሪ ከርኢ እንድሕር ክኢሉ፣ እቲ ውሽጢ ዘሎ እውን ተስፋ ገይሩ እምበኣር ለውጢ ክመፅእ ይኽእል እዩ እሞ ኣብዚ ኮይነ ክቃለስ ኢሉ ነቲ ጉዕዞ ወይ ከዓ ነቲ ዳይናሚክስ ክልውጦ ዝኽእል ማለት እዩ። ሓደ ንሱ እዩ ክረአ ዝግብኦ ነገራት። ካልኣይ እቲ ኣብ ኤርትራ ዘሎ ሰራዊት ሲ ሰራዊት ኣብ ጎኒ ህዝቢ ደው ክብል ይኽእል እዩ ዝብል ከም እምነት ፅቡቕ እያ። ሰራዊት እቲ ብሕልፊ ናይ ኤርትራ ሰራዊት ተጋዳላይ እዩ፣ ኣገልግሎት እዩ። ስለዚ ሲ ካብ መብራኽቲ ህዝቢ ሕጂ ዝወፀ ታእሽሙ ዘይብሉ ክትብል ትኽእል ኢኻ። ግን በተሓሳስባ ናይ ውትህድርና እንድሕር ርኢኻ ከዓኒ ኣብ ኤርትራ ዘሎ ሰራዊት ሕጂ ፕሮፌሽናል ኣርሚ ይኮነን። ሕጂ ናቱ ኣይደንቲቲ ሃልይዎ ንናቱ ኣይደንቲቲ ታእሽሙ ዝገብር ከም ዘይኮነ ከዓኒ ብኸመይ እዩ ንሕጂ ነቲ ውሽጣዊ ቃልሲ እዚ ዝፀልዎ ኢልና ክንሪኦ ይግባአና እዩ ማለት እዩ። ሕጂ እቲ ፕሮፌሽናል ኣርሚ ናይ በዓል ኣይደንቲቲ ስለ ዘለዎ ናቱ ኣይደንቲቲ ፕሮቴክት ክገብር ዝወስዶ ነገር ኣሎ። ኣብ ክሪቲካል ታይም ክበፅሕ ከሎ ኣብ ጎኒ ህዝቢ ደው ይብል፣ ከምዚ ሕጂ ናይ ሱዳን ትብሎ ዘለካ ካልእ ድዩ ካልእ ኣሎ እንድዩ። ግን እዚ ንባዕሉ እዚ ካብ ገድሊ ዝመፀ ሰራዊት ስለ ዝኾነ ነቲ ካብ ገድሊ መፂኡ ዝበሃል መራሒ ዝበሃል ወይ መሪሕነት ዝበሃል ናቱ ሎያሊቲ ዝበዝሕ ሕጂ ስለ ዝኾነ ነዚ ሎያሊቲ እዚ ሕጂ ኣብ ምልዋጥ እቲ ኣብ ደገ ዘሎ ሕጂ ዓብይ ተራ ኣለዎ ማለት እዩ። ስለዚ እዚ ኣብ ደገ ዘሎ ከዓኒ ነቲ ኣብ ውሽጢ ዘሎ ተሊሹ ለውጢ ንኸምፅእ ዘኽእሎ ባይታ ኣብ ምፍጣር ታራ ክፃወት ይኽእል ጥራይ ዘይኮነ ታራ ይፃወት እዩ። ሓደ ክገብሮ ዝኽእል እንታይ እዩ? ብሓደ ክቃለስ፣ ሓደ ውድብ ሓደ ሰልፊ ምዃን ኣይኮነን፣ ብሓደ ክቃለስ ኣብ ሓደ ናይ ኤርትራ መደብን ፕሮግራምን፣ ማለት ንኤርትራ ኣብ ትሕቲ ናይ ኤርትራ ንኤርትራ ናይ ሃገራዊ ረብሓ ከረጋግፅ ዝኽእል መደባት ፕሮግራም ተሓቂፉ ምእንቲ ኤርትራ ክቃለስ ሓደ ድምፂ ወይ ከዓ ናይ ሓደ ጥርናፈ እንድሕር ኣርእዩ፣ እቲ ኣብ ውሽጢ ዘሎ ከዓ ተስፋ ክገብር ይኽእል እዩ። ጥራይ ንሱ ዘይኮነ ብግብሪ ከዓ ነቲ ኣተሓሳስባን ኣካይዳን ኣብ ውሽጢ ዘሎ ክትልውጦ ትኽእል ኢኻ ማለት እዩ። ምክንያቱ ፋሕ ምባል ደዋኒ እዩ። ንፍተዎ ንፅላእዮ። ሕጂ እቲ ብዝሒ ኣይኮነን እቲ ፀገም፣ ብሓደ ምስራሕ ምስ በዛሕካ ብሓደ ናይ ምስራሕ ዘለካ ተኽእሎ ከዓ እንዳፀበበ እዩ ዝኸይድ ማለት እዩ። ስለዚ ብሓደ ክትሰርሕ እንድሕር ደኣ ኮንካ እንዳፃበብካ ምኻድ እዩ እቲ ዝበለፀ ማለት እዩ። እቲ ሓደ ዓይነት ተመሳሳሊ ፕሮግራም ዘለዎ ብእንካን ሃባን እዩ። ዓለም ብኸምኡ እያ ትነብር ማለት እዩ። ስለዚ ሲ ምስ ከማኻ ዝኣመሰሉ ሓይልታት እንዳተኣከብካ እንዳተኣከብካ እንድሕር ደኣ ከይድካ እቲ ናይ ብሓደ ናይ ምስራሕ እቶም ዝተፈላለዩ ሓይልታት ኣብ ሓደ መፂኦም ብሓደ ናይ ምስራሕ ዘለዎም ተኽእሎ ከዓ እንዳገፍሐ እንዳገፍሐ ክኸይድ እዩ። ስለዚ ሓደ ሃገራዊ ሓይሊ ኣብ ሰዓት እዚ ብሕልፊ ሓደ ሃገራዊ ሓይሊ ምንቲ ኤርትራ ዝዛረብ ሓደ ሃገራዊ ሓይሊ የድሊ ኣሎ። እዚ ሃገራዊ ሓይሊ እዚ ሕጂ ብኸመይ እዩ ክቀውም? መልክዑ ካልእ ክኸውን ይኽእል እዩ። ኩላህና ግን ኣብዚ ሃገራዊ ሓይሊ እዚ ክንጥረፍ ንኽእለሉ ኩነታት ክንፈጥር ክንክእል ኣለና። ነናህና ተራ ከዓ ክንፃወት ይግባአና። ስለዚ ሕጂ እቲ ናህና ተራ እንታይ እዩ? ምስ ካልኦት ዝተፈላለየና ነገር እንድሕር ኣሎ ኮይኑ ምስ ዝያዳ ዝቐርቡና እንድሕር ኣለዉ ኮይኖም ዝያዳ ተቐራሪብካ ሓደ ውህደት ፈጢርካ ብድላይካ ተማዕ ከም ሓደ ዩኒት ማለት ከም ሓደ ኣካል ኮንካ ካልእ ከዓ በቲ ካልእ ዘሎ ከዓ ከምኡ እንድሕኾነ ኣብ መጨረሻ ግን ተኣኪቡ ተኣኪቡ ሓደ ሃገራዊ ሓይሊ ምእንቲ ኤርትራ ዝዛረብን ምእንቲ ኤርትራ ዝሰርሕን ሓይሊ ግን የድሊ እዩ። ብሕልፊ ኣብ ሰዓት ክሪቲካል ጃንክር ይሕዋት ክነስተባህለሉ ኣለና። ይሓልፍ እዩ ከዓኒ እዚ ሕጂ ኣጋጣሚ ዘሎ እዚ ናይ ይከኣል ኢልና ምናልባት ነፃብቦ ንህሉ። እዚ ሕጂ ዘሎ ኣብ ኤርትራዊ ኣብ ውሽጢ ዘሎ ይኹን ኣብ ደገ ዘሎ ተፈጢሩ ዘሎ ስምዒት ሕጂ ህዝቢ ኤርትራ ብትኽክል ነቲ ኤርትራ ክትኮኖ ዝግባእ ነገር ንክበፅሕ ዘኽእሎ ባይታ ኣብ ምፍጣር ዓብይ ታራ ኣለዎ እዩ። እዚ ናይ ሕጂ ክሪቲካል ጃንክቸር እዩ። ምክንያቱ ሕጂ ሲ ተዛሪብካ ከማን ሰብ ክሰምዓካ ይኽእል እዩ። ቀደም እኮ ከምኡ ይነበረን። እቲ ትዛረቡ እውን ኣይሰምዖን እዩ እኮ። ትረፍ ሰሚዑ ኣብ ውሽጡ መዚኑ ድሓር ርእይቶ ከቐምጥ ወይ ስጉምቲ ክወስድ ሲ ኣይሰምዓካን እዩ። ሕጂ ግን ፂን ኢሉ ከማን ይሰምዓካ። እንድሕር ፂን ኢሉ ክሰምዕ ጀሚሩ ከዓኒ እቲ መልእኽቲ ማለት እዩ። ሕጂ ነዚ ተባራቢሩ ዘሎ ህዝቢ ናብ ሓደ ማለት ሲ ሓይሊ ፋሕ ኢሉ ይዛረብ ኣሎ። ግን ስለ ዝተዛረበ ዝገብሮ ነገር ክህሉ ይኽእልን እዩ። ክጥርነፍ ተዘይክእሉ፣ ጥርናፈ ተዘይፈጢሩ፣ ስትራክቸር ተዘይፈጢሩ ማለት ሲ እዚ ክበንን ይኽእል እዩ። ስምዒት ኮይኑ ጥራይ ክተርፍ ይኽእል እዩ። ስለዚ ሕጂ ኣብዚ ኢና ንሕና ክንረባረብ ዘለና ብክልተ መልክዕ። ሓደ እቲ መልእኽትና ክንገድፎ የብልና። ኢሳያስ መን እዩ? እቲ ባዕሉ ነብሱ ዘቃልዖ ክንገድፎ የብልና፣ ካብኡ ክንረሓቕ የብልና። ኢሳያስ መን ምዃኑ ኩሉ ግዜ እዚኣ ሕጂ ትርኣስ ጌርና ንህዝቢ ኩሉ ግዜ ክነዘኻኽሮ ክንግባእ ኣለና። ምክንያቱ ትኽክል ባህሪኡ ኣርእይዎ እዩ። ሕጂ ስለ ዝፀገሞ ኩነታት ከም ደለየ ስለ ዘይከደ ሕጂ ተጋላቢጡ ካልእ መሲሉ ክቐርብ ይኽእል እዩ። ንህዝቢ ከታልል ይኽእል እዩ። ናይ ምትላል ዓቕሚ ኣለዎ። ኣብኣ ሕጂ ኩሉ ግዜ እታ መልእኽትና እዚኣ ክርስዓ የብላን። ካልኣይ ከዓኒ ነዚ ተባራቢሩ ዘሎ ህዝቢ ከዓኒ ኦርጋናይዝ ክንገብሮ ክንክእል ኣለና። ክውደብ ይኽእል ኣለዎ። ስለዚ ሕጂ በብኸተምኡ እዚ ሰብ ሕጂ ዝእከብ ዘሎ ፅቡቕ እዩ። በብኸተምኡ እንድሕር ደኣ ተኣኪቡ ነቲ ተኣከበ ከተማታት ከዓኒ ንኩሉ እንዳተኣከበ ኣከበ ክኸይድ ይኽእል እዩ። ሕጂ ብሃገር ማለት ሲ ኣብ ኣሜሪካ ዘሎ ከምኡ ተተኣኪቡ፣ ኣብ ኣውሮጳ ዘሎ፣ ኣብ ኣፍሪቃ ዘሎ፣ ኣብ ካልእ ዘሎ ተተኣኪቡ፣ እዚ ሕጂ ኩሉ ሃገራዊ ሓይሊ ብፌደሬሽን ናይ ሓይልታት ዝተፈላለዩ ርእይቶታት ዝተፈላለዩ ተኣሽሙ ዘለዎም ሓይልታት ግን ኣብቲ መሰረታዊ ዕኑድ ናይ ኤርትራ ዘቑሙ ዕኑድ ኣብኡ ስምምዕ ዘለዎም ኮይኖም እዚኦም ሓይሊ ሓደ ኤርትራዊ ሓይሊ። ስለዚ ብሽም ኤርትራ ኣብ ንውሽጢ ሃገር ብሽም ኤርትራ መልእኽቲ ክሰድድ ዝኽእል፣ ነቲ ውሽጢ ዘሎ ሓቦ ክኾኖ ዝኽእል፣ ሞራል ክኾኖ ዝኽእል፣ ብግብሪ እውን ብማተርያል ይኹን ብካልእ እውን ከስንቆ ዝኽእል ሓይሊ ክትጥርንፍ ሞቢላይዝ ክትገብር ትኽእል ኢኻ። ካልኣይ ከዓኒ ብዓለም ደረጃ እውን ዝኾነ ነገር ንኤርትራ ዝጎድእ ኩነታት ስርዓት ይኹን ብካልእ እንድሕር ተገይሩ ንህዝቢ ኤርትራ ከም ልዕላዊ ህዝቢ፣ ንመሰል ኤርትራ ከም ልዕላዊት ሃገር ኣብ መድረኽ ኣብ ዓለም ናይ መድረኽ ወፂኻ ክትዛረብ ከዓኒ ክተድምዕ ትኽእል ኢኻ። እንድሕር ስምዕ እንድሕር ኣለካ፣ ነዚ ሃገራዊ ሓይሊ እዚ ሕጂ ናይ ባዕሉ ስትራክቸር ፈጢሩ መንሕነት ፈጢሩ እንድሕር ደኣ ኣብ ክንዲ እዚ ሓይሊ እዚ ዝዛረብ ኣካላት ኣሎ ኮይኑ፣ ስለዚ ንመሰል ኤርትራ ኣብ ናይ ዓለም መጋባእያ ከማን ክዛረብ ይኽእል፣ ናይ ዓለም መንግስታት ክዛረብ ዝኽእል ከማን ክኸውን ይኽእል እዩ። ስለዚ ሲ እቲ ብደገ ዘሎ ሓይሊ ሲ ዓቕሙ ውሑድ ኣይኮነን፣ ክገብሮ ዝኽእል ነገር ብዙሕ እዩ። ግን ተጠርኒፉ ክሰርሕ እንድሕር ደኣ ዘይከኣለ ከዓኒ ብዙሕ ከፍሪ ይኽእልን እዩ። ሕጂ ኣብዚ ሰዓት እዚ ንሪኦ ዘለና ሓደ ዓይነት ተበግሶታት ከንሱ ብዝተፈላለዩ ሓይልታት ይብገስ። ሕጂ ክትሪኦ ከለኻ ምናልባት ሓደ ዓይነት እንዳኾነ ግን ከዓኒ ብዝተፈላለየ ስለ ዝተበገሰ ከዓ ዝተፈላለየ ክመስለካ ክእል እዩ። እቲ ሰብ ከዓኒ ይሃልኽ ማለት እዩ። ስለዚ ኣብ ከክንድኡ መን ኣሎ ኢልና ኩሉ ግዜ ክንብገስ ከለና ብዛዕባ እዚ ሓሳብ እዚ ዝሓስብ መን ኣሎ ወይ ከምኡ እንድሕር ኣሎ ኮይኑ ኣብ ህዝቢ ቀሪብካ እንድሕር ተዛሪብካ ከምኡ ተበግሶ ዘለዎም ሓይልታት እውን ንሕና እውን ኣለና ኣብዚ፣ ስለዚ ብሓደ እንደ ንስራሕ ዝብል ክመፅእ ይኽእል እዩ። ስለዚ ሲ እቲ ተበግሶታት ዋላ እንተዘይተፀልአ ሲ ሓደ ዓይነት ተበግሶ ብዝተፈላለየ መልክዑ ክቀርብ ከሎ ነቲ ህዝቢ የህልኾ እዩ። ስለዚ ኩላህና ኣብዛ ሰዓት እዚኣ ክንገብራ ዝግባኣና ኮይኑ ዝስማዓና ኣኒ ዋላ ዋን ኔሽን ንስኹም ከማን ማለት እዩ ኣብዛ ሰዓት እዚኣ ሲ ነዚ ተበራቢሩ ዘሎ ህዝቢ፣ ነዚ ዝለዓል ዘሎ ህዝቢ ሲ ኣብ ምጥርናፉ ስትራክቸር ኣብ ምፍጣር፣ ናይ ሓባር ናይ መቃለሲ ባይታ ኣብ ምፍጣር ሲ ኩላህና ታራ ክንፃወት ኣለና በሃላይ እየ። መደብ ዝተፈለየ ርእይቶ እንድሕር ኣለና ኮይኑ እቲ ዝተፈለየ ርእይቶና ሒዝና ግን ብሓባር ክንቃለስ ንኽእል ኢና። ምክንያቱ ሓንቲ ሃገር እያ ዘለሃና፣ ርእይቶ ይሃልወና ይሃልወና ብሕልፊ ኩሉ ነገር ብሰላም እዩ ዝፍታሕ እንድሕር ዳ ንብል ኮይንና እቲ ዝተፈለየ ርእይቶ ብሓደ ምስ መፀ፣ ብሓደ ጣውላ ምስ መፀ እዩ ዝፍታሕ ማለት እዩ። ስለዚ ኩሉ ግዜ ኣኮሞዴት ክንገብር ክንክእል ኣለና። ኩሉ ግዜ ብሓባር ክንቃለሰሉ ንኽእል ባይታ እንድሕር ፈጢርና ኢና እቲ ፍልልና እንዳፀባብና ከም ደቂ ሃገር ከዓ ጥራሕ ንኾን ኩላህና ሓንቲ እያ ሃገር፣ ሓንቲ ሃገር እያ ዘለሃና። ስለዚ እዚ ሃገር እዚኣ ኩላህና ክንነብረላ ንኽእል ሃገር እንድሕር ደኣ ክትኮን ኮይና ኩላህና ሓሳብና ሒዝና ረርእይቶና ሒዝና ኢና ክንቀርብ ማለት እዩ። ኩላህና ግን ርእይቶና ሓደ ከስርሐና ዝኽእል ነገር ከዓ ክንገብር ኣለና። እዚ ኣብዚ ከምዚ ምግባር ካብ ስለ ዝጅምር ንስኻ ንበይነይ ክገብሮ ይኽእል ነዚ ዕማም እዚ እንድሕር ኢልካ መን ደኣ ኣሎ እሞ ምሳይ ኮይኑ ነዚ ዕማም እዚ ምሳይ ኮይኑ ክገብር ዝኽእል ኢልካ ሃሰስ ኣብ ምባል፣ ሃሰስ ኣብ ምባል ጥራይ ዘይኮነሲ ምስቲ ሃሰስ ኢልካ ትረኽቦ ከዓኒ ምስኡ ከስርሐካ ዝኽእል ከዓ ንስኻ ንባዕልኻ ድሉው ክትከውን ኣለካ። ንሱ ጥራይ ናባኻ መፂኡ ምሳኻ ኮይኑ ክሰርሕ ዘይኮነሲ ንስኻ እውን ናብኡ ከይድካ ክሰርሕ። ሕጂ ኣብ ማእኸል ኢኻ ትራኸብ። ኩላህና ከምኡ እንድሕር ዳ ጌርና ኢና ናይ ሓባር መቃለሲ ባይታ ፈጢርና ንሰርሕ እሞ ነዚ ሕጂ ጋጢሙ ዘሎ ፅቡቅ ዕድል ክንጥቀመሉ ክንክእል ኣለና። ሰብ ካብ ዝተበራቢርዎ ዘሎ እንደገና ተመሊሹ ተኣሽሙ ከይኮነ ሕጂ ስትራክቸራት ሒዝና እንድሕር ደኣኒ ናይ መቃለሲ ባይታ እንድሕር ፈጢርና በቢ ዘለዎ ከተማ እንድሕር ደኣ ሓደ ስትራክቸር ተፈጢሩ መቃለሲ ባይታ እንድሕር ፈጢርናሉ ንሱ እንዳሓየለ እንዳሓየለ ደቀሰ ይኸይድን እዩ። እንተዘየለ ሕጂ ኩሉ ይኣክል ይብል ኣሎ፣ ኩሉ ሆ ይብል ኣሎ። ግን ስትራክቸር ተፈጢሩ እንድሕር ደኣኒ ናይ ዓወት ተስፋ እንድሕር ዘይረኸበ ናብ ዝነበሮ እዩ ዝምለስ። እቲ ስርዓት ከዓ ናይ ምትላል ዓቕሙ ከዓ ሰፊሕ ስለ ዝኾነ ኣብዚ ሕጂ ክንረባረብ ይግብኣና እዩ በሃላይ እየ ማለት እዩ። እቲ ካልእ መፈላለይ ዝበሃል ኣክቹዋሊ ተኣሽሙ እኳ እዩ ብዙሕ ተዘራሪብናሉ እንዲና። እዚ ንሓልኩም ኣለኹ እምበሪ እዚ ሕጂ ንምሳሌ ብደገ ዶ ብውሽጢ ዝመፅእ ሰላማዊ ዶ ጎነፃዊ ዝበሃል እዚ ሕጂ ናይ ብሓቂ ብዙሕ እዩ ካባይ ጀሚርካ ተዘራሪብናሉ ኢና ማለት እዩ። ግን ብግብሪ ንገብሮ እኮ ሓደ እዩ። እንድሕር ናይ ብሓቂ እንድሕር ደኣ ኦነስት እንድሕር ኮይንና ሲ ኣብ ባይታ ዝግበር ዘሎ ሲ ኩሉ ሰላማዊ እዩ፣ ካልእ የብሉን ማለት እኳ እዩ። እቲ ጎነፅ ኢሉ ዝሓስብ ኣብ ኣእምሮ ጥራይ ዝሓስብ እምበሪ ኣብ ግብሪ ዝገብራ ሲ ከምዛ እዞም ኣሕዋትና ክዛረብዋ ዝውዓሉ ይዛረብ ይኸውን ማለት እዩ። ካልእ ዝገብሮ ነገር የለን፣ ኣብ ኣተሓሳስባ ጥራይ ዝኸውን። ስለዚ ሲ እንድሕር ኮፍ ኢልና ኣየናየ ዘዋፅእ እንታይ እዩ እንድሕር ደኣ ምባል እንድሕር በፂሕና ኣብ ሓደ ኢና ዘለና። ኩላህና ኣብ ኤርትራ ለውጢ ክመፅእ ንደሊ ኣለና። ምክንያቱ ኤርትራ ናብ ንቡር ክትምለስ ንደሊ ኣለና። ስለዚ እቲ ባህግን ድሌትን እንድሕር ደኣ ኮይኑ ነቲ ባህግን ድሌትን ከረጋግፅ ዝኽእል ዝኾነ ኣገባብ ከዓኒ ህዝቢ ናይ ምምራፅ ዕድል ይህልዎ እዩ። ህዝቢ ተጠርኒፉ ከዓኒ እዚ ሕጂ ንብሎ ዘለና ብደገ ድዩ ብውሽጢ ዋላ ሰላማዊ ድዩ ጎነፃዊ ዝብል ናይ ህዝቢ ሕቶ እዩ ዝኸውን። ሕጂ ፀጊቡ ዘሎ ህዝቢ ስለ ዘይተጠርነፈ ስለ ዘይተወደበ ጥራይ እምበር እቲ ህዝቢ እንድሕር ተጠርኒፉ እንድሕር ተወዲቡ ምርጫ ባዕሉ ክመርፅ ይኽእል እዩ። እቲ ዘዋፅእ ነገር ከዓ ክመርፅ ይኽእል እዩ። ስለዚ ሕጂ እታ ቃልስና ክትከውን ዝግባኣ ነዚ ህዝቢ ተለዓዒሉ ዘሎ ህዝቢ ኣብ ምጥርናፍ ኣብኡ ክኸውን ክኽእል ኣለዎ። ኩሉ ስምዒትና ኣቐሚጥና ኩሉ ነናህና ዝረኣየና ንብሎ ኣብ ውሽጠና ሓሳብ ዘለና ኩሉ ኣቐሚጥና ኣብዚ ህዝቢ ከም ኣካላት ህዝቢ ኮይና ክንንቀሳቐስ፣ ውድባት ዲና፣ ሰልፍታት ዲና፣ ማሕበራት ዲና፣ ምንቅስቃሳት ዲና፣ ኣካል ህዝቢ ኢና። ስለዚ ከም ኣካል ህዝቢ ኮይና ክንንቀሳቐስን ነቲ ህዝቢ ወዲብና ነዚ ንክቃለስ ክነብቅዖ ክንክእል ኣለና። ስለዚ ዋን ኔሽን ከዓኒ ናብዚ ገጽኩም ማለት ሲ ካብቲ ትገብርዎ ዘለኹም ሲ ምጥጥ ኢልኩም ከዓ ኣብዚ ገጽኩም እሞ ናትኮቱ ብሓባር ናይ ምቅላስ ባይታ ናይ ሓባር ማለት ናህና ርእቶ እዚ እሞ ካብቲ ናህና ርእቶ ዝተፈለየ ከዓኒ ናቱ ሕጂ ክኸይድ ይኽእል ጥራይ ዘይኮነ ሲ ሕራይ ሕጂ ክኸይድ ይኽእል እዩ፣ ግን ከመይ ጌርና ከዓኒ ምስ ዝተፈለየ ርእቶ ዘለዎ ዝበሃል ከመይ ጌርና ሓቢርና ክንሰርሕ ኢና ኢልኩም ከዓኒ ቁሩብ ምጥጥ ክተብልዋ ከዓ ከምኡ እየ ዝብህገኩም። መን ስለ ዝብህገኩም እየ ከምኡ ዝብል ዘለኹ፣ ክትገብሩ ትኽእሉ ምዃኑ ከዓ ፈልጥ እየ። ብዝተረፈ ክንራኸብ ኢና። ሓምለ ክመፅእ እየ ኣብቲ ከባቢኹም ማለት እዩ። ሰሎምንን ዳንኤልን ኣብቲ ከባቢ ከም ዘለኹም ፈልጥ እየ። ምናልባት ብኣካል እኳ ዝፈልጠኩም ኣይመስለንን፣ ግን ሰሎምን ከዓ ሓደ ንምሃር ነርና ኢልካ ንምሓን ሽዕ ምስ ተራኸብና ክንዘራረብ ኢና። ኣጋጣሚ ኣብ በይ ኤርያ ዘለኹም የሕዋት ኣብዚ ዝሰምዑ ዘለኹም ከዓኒ ዕዱማት ኢኹም። ኣብ መጀመርያ ሓምለ ኣኼባ ኣለና፣ ናይ ህዝቢ ኣኼባ እዩ። ሕድሪ ጀጋንና እውን ዕዱማት ኢኹም። ስለዚ ኩላህና ተኣኪብና እቲ ንህዝቢ የዋፅእ ንብሎ ሓሳብ ክነቕርብን ነቲ ዝቐረበ ከዓኒ ክንውስኸሉ ክነጉድለሉ ናይ ኩላህና ታራ ክኸውን እመኒ ህዝቢ ኤርትራ መወከስ ሃልይዎ ንቅድሚት ከሰጉሞ ዝኽእል ብሓባር ከቃልሶ ዝኽእል ባይታ ኣብ ምፍጣር ኩላህና ክንፅዕር ክንክእል ኣለና። ንሕጂ ግን ኣብ ከባቢና ዘሎ ከተማታት ነዚ ናይ ህዝቢ ምልዓላት መልክዕ ሕጂ ክውደብን ስትራክቸር ክሕዝ ናይ ኩላህና ማለት ሓገዛት የድልዮም እዩ። ስለዚ ኩላህና ካብ በብዓቕምና ክንቃለስ ኣለና ባህላ እየ። ዝተረፈ ይቐኒየልና ሕድሪ ጀጋንና ኣሕዋትና ከዓ ነዞም ሎሚ ዝወዓሉ እዚ ንሰሎሙን ዳንኤልን ከዓ ከመስግን እደሊ፣ ንዋን ኔሽን ከዓ ብሓፈሽኡ ማለት የቐኒየለይ ስለተዓገስኩምኒ። የቐኒየልና ዶክተር፣ ታንኪዩ። ጎተና ተመሊስካ ተለኻ፣ ታንኪዩ ዶክተር። ጎተና ተመሊስካ ተለኻ፣ ጎተና ተዘየለ ተፈታዊ ኣለኻ፣ ተፈታዊ ተዘየለኻ ኣለኹ በላ። ሄሎ፣ ሄሎ፣ ሄሎ። ኦ፣ መርሓባ ጎተና፣ ጎን። ጸዋዕካኒ ዶ ይመስለኒ? ኣነ ዶክተር ገብረመስቀል ትብል ነርካ ኢለ እንዴ? ኦኬ፣ ሕራይ በል።